ሓጎስ፣ ሓጎስ ኣለኻ ዶ? ሓጎስ፣ ሓጎስ ኣለኻ ዶ? ሓጎስ፣ ሓጎስ። እሞ እታ ናይ ሰብ መፅየ ኣለኹ፣ ክቡራት ኣሕዋት፣ መፅየ ኣለኹ። ሶሪ፣ መርሓባ ሓጎስ። ያ፣ ኣውፅያትኒ ፀኒሓ ኣጋጣሚ፣ ሶሪ፣ ይቅርታ ሓትት። ያ፣ ዝኾነ ሕቶ እንድሕር ኣሎ ክምልስ እየ። እቲ ሕቶ ኣይሰማዕክዎን፣ ክቡራት ኣሕዋት፣ ግን እቲ ዘሎ ሕቶ ንገረኒ እሞ ኣድሚን ክምልስ፣ ማለት እቲ ንዓይ ዝምልከተኒ ሲ ክምልስ እየ። ኦኬ፣ ሓጎስ፣ ዳርጋ እቲ ሕቶ ይነበረን፣ ኣብቲ ርእይቶታት እዮም ኣብኡ ይህቡ ነይሮም እምበር ሕቶ ስፔሲፊክ ኣይነበረን ነበረ። ሃሽም መሊስዎ እዩ። ሕጂ ግን ሕቶ ተልዩ መን ኣሎ? ሕቶ ዘለዎ ኣለኩም ዲ ጋይስ? ኣለኩም ዲ ክቡራት ኣሕዋትና ሓትን ዝኾነ ሕቶ ዘለኩም፣ ርእይቶ ከይከድና ከለና ሕቶ ኣለኩም ዲ? ሕቶ ኣለኩም ዶ? ሕቶ ኣለኩም። መን እዩ ሻም ትብሎ ማይ በላ? ሻም ቪዋይ እንታይ ኢልካ? ሽም ባባ፣ what do you mean ማይ በላ? ኖ፣ ኖ፣ ኖ። ሃሽም ገሊጽዎ ኢልካ እሞ ሻም እዩ። ሻም፣ ኦኬ፣ ኦኬ፣ ሻም። ኮማቴ፣ ቴክ ኢት ኢዚ ቪዋይ። ኖ፣ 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 ኮማ ካልእ ኣይኮንኩን። እስታካ ሻም ኢልካ እሞ ኣይተረዳእ እንታይ ማለትካ። ኖ፣ ጸገም የለን። ዝኾነ ሕቶ ኣለኩም ዲ ጋይስ? ክቡራት ኣሕዋትና ሓትን ዝኾነ ሕቶ ኣለኩም ዲ? ሕቶ ኣለኩም ዲ? ኦኬ። ቢዋይስ፣ ሃርባቢሻ፣ ቢዋይስ መርሓባ፣ መርሓባ። ኦኬ፣ ጎን፣ ሕቶ ኣለኪ፣ ሓቂ? ኦኬ፣ እንታይ ንእሽቶ እየ ናይ ቅድሚ እዚ ሓወይ ክብላ ዝጸንሐ፣ ኣብ ብዙሕ ከምዚ ናትኩም ዝኣምሰለ ሲ ኣብ ብዙሕ ኣሎ ክጠቅስ ጸኒሑ ብዝተፈላለየ ዓድታት ማለት እዩ፣ እዚ ኣሜሪካ። ንሕና ምስ ዝኾነ ምስ ሓድነት ዝጽውዕ ንሕና ንሰብ ዘይንፈርሓሉ ምክንያት ወላ ሓንቲ። እቲ ቃልሲ እኮኒ ብኩሉ ብዝሰለጠካ እዩ። ኣነ ሕጂ ንምሳሌ ሲ ኣብዚ ጥራሕ ኣይኮንኩን ዝቃለስ ማለት እዩ። ጥራሕ ኣብዚኣ ናይ ሓድነት፣ ኤርትራውያን ሓድነት ጥራሕ ኣይኮንኩን። ኣለኹ ምስ ሕድሪ ጀጋኑና ኣለኹ። ወላ እውን ምስ ኤርትራዊ ዜግነት ምንቅስቃስ ኣለኹ። ብዝሰለጠና ንሕና ከመይ ጌርና ነዚ ዘሎ ስርዓት ነውድቕ? ብዝሰለጠ ግድን ኣይኮነን ውድበይ እዚ እዩ ወይ ድማ እዚ ምንቅስቃሰይ ወይ ኣብኡ ኣይኮንናን ከምዚ ክንነክስ። ብዝሰለጠ ንኩሉ ነንቀሳቅሶ። ስለዚ ኣነ ናተይ ተኣሽሙ ማለት እዩ፣ ከምኡ እምነት እዩ ዘለኒ፣ ከምኡ እየ ከዓ ዝቃለስ። ንኩሉ ምስ ኩሉ ይንቀሳቀስ። ነዚ ስርዓት እዚ ዘውድቕ ጥራሕ ይኹን እምበር፣ እዚ ህዝብና፣ እዚ ሃገርና፣ ልእላውነትና ዝመልስ፣ ነዚ መንግስቲ እዚ ገልቢጥና ህዝብናን ሃገርናን ነድሕነሉ መንገዲ እንተ ደኣ ኮይኑ፣ ምስ ዝኾነ ኢና ንንቀሳቀስ ማለት ነው። ኣነ ናይ ነብሰይ ሕጂ ክብል ምስ ኩሉ እየ ዝንቀሳቀስ ማለት እየ። ሕጂ እዞም ኣለዉ ዝብሎም ዘሎ ንሕና የድልየና እዩ፣ ንሕና ንሱ ኢና ንደሊ ዘለና። እቲ ቃልስና ንዑ እዩ፣ ንሱ ኢና ከዓ ንደሊ ዘለና። ናይ ግድን ከዓ ክንሓብር ኣለና። ሓቢርና ንቃለስ፣ ክብርና ክምለስ፣ ሓቢርና ክንቃለስ ኣለና። እቲ ጸላኢና ክንጉሕፍ እንተ ደኣ ኮይና። ስለዚ ኣነ እዚኣ እየ ክብል፣ የቐንየለይ። Thank you very much ስለ ዝሃብካኒ። ኣብኣ ከለኺ ኣብ ሳንዲያጎ እንድሕር ኣሊኺ በዓል ጎነይ ዝበሃሉ ኣለዉ። ናይ ኣቦ ንሳቶም ዝተረኸብኪ ሓደ ጉዕዞ እዩ። Thank you. ሕራይ፣ ተቐቢለካ ኣለኹ። ኦኬ ጋይስ፣ ዝኾነ ሕቶ ኣለኩም ዶ ጋይስ? ኣብ ሕቶ ኣለኩም ዶ? ሕቶ ኣለኩም ዶ? ኣብ ርእይቶ ከይከድና ከለና። ራስ፣ ኦ ራስ፣ ራስ፣ ኣለኻ ዶ ራስ? መርሓባ ኣለኹ። መርሓባ ራስ። ሰምዑኒ ኣለኹም? ኦ፣ ኣለኻ ራስ። ሓደ ሓደ በሉ። እስኪ ኣለኻ። ነዞም ኣሕዋትና ሲ ሓንቲ ምኽሪ እንተሂቦምና ክንሓቶም። ኣብ ዝተፈላለየ እዋን ከምዚ ናትኩም ምንቅስቃሳት ይትርንዕ፣ ይእከብ፣ ይቃለስ ኣሎ። እንተኾነ ነዚ ኩሉ ሓይልታት እዚ ኣኪብካ ኣብ ኢንተርናሽናል ተቐባልነት ክንረክብ መታን፣ ኩሉ ግዜ ከምቲ ናይ ዓለም ፖለቲካ ከም ንፈልጦ፣ እንታይ እዩ እቲ ዝቐልጠፈ ክጥርንፈና ዝኽእል ኢልኩም ትሓስቡ ሲ? ከመይ እዩ ብወገንኩም ንስኻትኩም ትፍትኑ ዘለኹም ምስ ብዙሓት ክትተኣኻኸቡ፣ ኣብ ዝስፍሐን ኣብ ዝዓበየን ክትበጽሑ? Thank you very much። ናባኻትኩም። I hope ሰሚዕኩምኒ ክትኮኑ ተስፋ ገብር። ቪያራስ፣ እታ ሕቶ ናትካ ቨሪ ንጽርቲ እያ። ኦኬ፣ ናባኻትኩም ክቡራት ሓዲኹም ክምልሰሉ ዝደሊ፣ ታሚ ክሕዝዋኹም ኣለኹም ዶ ክቡራት ተጋሽ ወይ ሓጎስ ወይ ሻም ወይ ገነት ኣለኹም ዶ? ኣለኹም ዶ ጋይስ? ሬድ ኣለኒ፣ ሬድ ኣለካ። ሪሊ? እስከ ኣነ ዶ መልሲ ክህቦ ነዚ ሓውና ፍቓድ ተኾይኑ? ኖ፣ ኖ፣ እንዲያና፣ እንዲያና፣ ጽናሕ እሞ ነዚ ካብቶም ኣጋይሽ ዲኻ እንዲያና ወላ ከማን ካብቶም ኣጋይሽ፣ ነቶም ኣጋይሽ፣ ኦኬ፣ ጽናሕ እስከ ኣክሽን ኣቤላ፣ እስከ ቀይሕ ተሊካ መዓስ፣ ኣነ ቀይሕ ንኹሉ ኣልየሉ እንዴ እስከ። ሕጂ ቀይሕ ገይረልካ፣ ኣነ ጨጓር ዳንጋ ኢልካ ዘለኻ። ሕጂ ቀይሕ፣ እስከ ኢድካ ሓፍ ኣብሎ። ሕጂ እስከ ኢድካ ሓፍ፣ ኣይነበረካን ቀይሕ ክቡር ሓው፣ ኣይነበረካን። እሞ ተበራበር፣ ኣይነበሮን እኳ ቀይሕ ነይሩኒ ኢሉኒ እሞ ኣይነበሮን። እሞ ኢዱ ሓፍ ይብል። ሓዲኹም ትምልስሉ ካብቶም ኣጋይሽ ዘለዎም ኣብዛ ናይ ራስ ተሰማ ዝበላሲ ኣለኹም ዶ ክትምልስሉ ጋይስ? ኣነ፣ ኦኬ፣ ኣለኻ፣ መጺኻ ኣለኻ፣ ኢድካ ሓፍ ኣቢልካ ኣለኻ። ጨጓር ዳንጋ፣ ኢድካ ሓፍ ኣቢልካ ኣለኻ። እስከ ሓጎስ ከለካ ድዩ? ሓጎስ፣ እስከ ሓጎስ ሬድ ይብልካ መስለኒ። ሓጎስ፣ ኣነ ሬድ ንኩላኹም ኣልየልኩም። ሕጂ ሬድ ሂበካ ኣይነበረካን። ይብልኩምን ሬድ ጋይስ፣ ካባኻትኩም ተኾይኑ ይፈልጥን። ሬድ ይብልኩምን። ኣለኹም ዶ ጋይስ? ኢድኩም ሓፍ ኣቢልኩም ኣለኹም፣ ግን I don't know guys፣ ካባይ ኣብይዎም ድዩ? ኣለዉ ዶ? ኦኬ፣ ኖ፣ ይምልሱ የለውን። እንድዒ ሓደ ኢዱ ሓፍ በለ ይረኽቡ። ሰሚዕክያ ዶ ክብርቲ ሓፍቲ እታ ሕቶ? እታ ሕቶ፣ እወ፣ ከመይ ክንጥርነፍ ኣለና ኢልኩም ትሓስቡ? ዝተቐልጠፈ ናፈ እያ መስለኒ። እወ፣ እወ፣ እሱ እዩ። እወ፣ ኦኬ። ሕጂ ክልቲኦም ብሓንሳብ። ሓዴኹም በሉ፣ እስከ ሓጎስ እውን ደዩ። ሓደ ወርድ ኣነ? ኣለኹ ድየ? እወ፣ ክልቴኹም ሒዝኩማ፣ ንስኻን ገነት። ኦኬ፣ ሓዴኹም መልሱሉ። ኣለኹ፣ ሰማዕ ኣለኹ ኣነ። ሕጂ ኣለኹ። ኣለኻ ክቡር ሓው፣ ኣለኻ። ኦኬ፣ እታ ሕቶ እንታይ እያ ክቡር ሓው? እስከ ኣብርሃለይ ክምልስ። ኦኬ። ኦኬ፣ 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 መጺእካ ደይቡ። ኣለኹ ኣነ፣ ሓጎስ። ኦኬ፣ ሓጎስ። መጀመርያ፣ thank you very much ነቲ ቃልሲ ተካይድዎ ዘለኹም። እታ ሕቶ ናተይ ከምዚ ናትኩም ኣብ ዝተፈላለየ ዓለም፣ ዝተፈላለየ ኩርናዓት፣ ዝተፈላለየ ኣስማት፣ ኣንጻር ስርዓት ዝንምቅላስ ዴሞክራሲያዊ ሕቶታት ዝሓታ ጉጅለታት ኣለዋ። እዚ ጉጅለታት እዚ ኣብ ዓለም ተቐባልነት ንኽረክብ መታን ቋርጠን ንኽሰብ እንታይ ሓሳብ ኣለኩም? ጀሚርኩም ዶ ትፈልጡ? ትፍትኑ ዶ ኣለኹም? ወይ ከዓ ሓሳብ እንተለኩም ንገሩኒ ይብለኩም ኣሎ። ራስ ተሰማ። እንታይ ኢልካ ወርሓው? ሶሪ፣ መሰጅ መጸኒ ኣሎ፣ ቴሌፎን ዓጽየ ኣለኹ። ብዛዕባ ስለ ዝመጸኒ ዘሎ ክዓጽዋ ሕጂ እሳ፣ እሳ እያ ክተበላሽወኒ ውዒላ። ክዓጽዋ እየ ሓሳብ ክወርሓው። ይቅርታ። ጽናሕ ሓሳብ። ሓሳብ፣ ሆልድ። ኦኬ። Go ahead። እታ ሕቶ ብምልእታ መልሳ። እንታይ ኢልካኒ እታ ሕቶ ብምልእታ? መልሸልካ? በቃ ክደግመካ? ቀጽል። ዝብለካ ዘለኹ፣ ከምዚ ናታትኩም ምንቅስቃሳት ኣብ ብዙሕ ግሎባል፣ ኣብ ሙሉእ ዓለም ብዙሓት ጉጅለታት ተፈጢረን ኣለዋ። ራስ፣ ራስ መቓልሕ ገብር ኣሎ ወይ ሓጎስ ውረደሉ። ቀጽል፣ ኦኬ። ውረደሉ እሞ ማታ ንጽርቲ ክትኮነ። ኦኬ፣ ኣነ ክወርደሉ። እወ፣ ታሕቲ ወሪድኩም ታሕቲ። መቓልሕ ገብር ኣሎ። ኦኬ፣ ኣነ ወርድ ኣለኹ፣ ድሓር ክትሕዛ። ኦኬ፣ ወርድ ኣለኹ። ኦኬ፣ ኦኬ። ኦኬ፣ እታ ሕቶይሲ ከምዚ ከማትኩም ተቓለስቲ ኤርትራውያን ኣንጻር እዚ ስርዓት እዚ ኣብ ዝተፈላለየ ኩርናዓት ዓለም፣ ብዙሓት ጉጅለታት ትስኣ ኣለዋ። Almost similar ዝኾነ ተሓሳሳ ኣዘራርባ። እዚ ግን መታን ግሎባል ተቐባልነት ክረክብ፣ ሪኮግናይዝ ክኸውን እሞ ኣብ ርእሲ እዚ ስርዓት እዚ ብጥርኑፍ ኣገባብ ንኽንከይድ ዝገበርኩሞ ፈተና ኣሎ ዶ? ወይ ከዓ ብወገንኩም እዝን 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 ክንገብር ኣለና ኢልኩም ዝሓሰብኩሞ ነገር ኣለኩም ዶ? ገለ ምኽሪ ኸ እንታይ ክትቡና ትኽእሉ ንዓና? Thank you very much። ሰሚዕካ ንክትከውን ተስፋ ገብር፣ ክወርደልካ እየ። ሕዝዋ ክቡራት። ሓጎስ ሕጂ ሕዛ። ሓጎስ ኣለኻ ዶ? ሓጎስ ወይ ሓዲኹም መልሱሉ። ሓጎስ ትነጥር ኣላ ክቡር ሓው፣ ትነጥር ኣላ። ኣለኹ ድየ? እስከ ሓደ ሓደ ግበሮ። ኣለኹ ድየ? ክቡራት ኣሕዋት። ኣለኹ ዶ? ክምልሰልካ ዶ? ኣለኹ ድየ ኣነ? ኣለኻ፣ ኣለኻ። ክልቴኹም ብሓንሳእ ደይብኩም ሕጂ። ካብ መን ኣለኹ ዶ ሕጂ ኣነ? ሓጎስ፣ ኣለኻ፣ ኣለኻ፣ ሓጎስ፣ ኣለኻ፣ ኣለኻ። ኦኬ፣ እሞ እስከ ሓደ ሓደ ግበሩ፣ እንድሕር ኣስምዕ ኣለኹ ኮይነ፣ ኣነ ሓጎስ እየ። ሓደ ሓደ ግበሩ። ኣለኹ ዶ? ኦኬ፣ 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 ታንክ ዩ። ያ፣ ታንክ ዩ። ኣለኻ፣ ኦኬ፣ ታንክ ዩ። ሕጂ ንሕና ማለት እዩ፣ ምስ ዝኾነ ይኹን ምንቅስቓስ፣ ጸላኢ ናይ ኢሳያስ እንድሕር ደኣ ኮይኑ፣ ምስ ዝኾነ ይኹን ክንሰርሕ ድልዋት ኢና። ምስ ዝኾነ ይኹን ማለት እዩ። ጥራሕ እሱ ኣንጻር ዕላማ ናይ ኢሳያስ ዝኸይድ ይኹን። ስፔሻል ዋላ ህግደፍ ይኹን፣ ህግደፍ እንድሕር ደኣ ናባና መጺኡ፣ ንሕና ንሓቕፎ ናይ ግድን እዩ። ምኽንያቱ እሱ እዩ። ኣብ ምንታይ ነርካ ዘይኮነ፣ ኣብ ምንታይ ኣለኻ እዩ ሕጂ። ንዓና ሕጂ፣ ዋላ ዓንተቦይ ተገሊጹ ነይሩ፣ ንሕና ቀንዲ ዘካየደና ወይ ካብቲ ዕላማ፣ ናትና ዕላማ፣ ናትና መርገጺ፣ ህልው ኩነታት ሃገርና ኣበይ ኣሎ? ኣብ ምንታይ ኣሎ? ናበይ ይኸይድ ኣሎ? ኢሳያስ እዚ ብምንም ተኣምር፣ ብምንም ተኣምር ኣብ ኤርትራ ኣነ ኣፍ ልቡ ክሃርም ርእየ ኣይፈልጥን እየ። ማንም ኤርትራዊ ከምኡ እዩ። ስለዚ ኣብ ኢትዮጵያ ሃዋሳ ከይድ ከሎ ግን ኣፍ ልቡ ክሃርም ርኢናዮ። ዋይ፣ ስለምንታይ ተሓጒሱ ሰብ እዚ? ስለዚ ነቲ ኣንጻር ዕላማ ናይ ህግደፍ ደኣ ኩን እምበር፣ ድውል ኣለዉ ክቡራት ኣሕዋት፣ ሶሪ፣ ድውል ኣለዉ። ይቅርታ። ኣለኹ ድየ? ኣለኹ ድየ? እድውል ኣለዉ። ኣነ ዓጾም ኣለኻ ሓጎስ፣ ኣለኻ። እድውል ኣለዉ ግን ከይወድቕ ኢለ። ሕጂ ኣንጻር ዕላማ ናይቲ ስርዓት ህግደፍ ጥራሕ ይኹን እምበር፣ ምስ ይኹን ሰብ ክንሰርሕ ንኽእል ኢና። እሱ እዩ ከዓ እቲ ዕላማ ናትና። ክንጥርንፍ ንሓስብ ኣለና። ዝኾነ ይኹን ሲቪካዊ ማሕበር፣ ውድባት፣ ውልቃውያን ተቓለስቲ፣ ንኹሎም እንድሕር ደኣ ክንጥርንፍ ንሓስብ ኣለና ኮይንና፣ ምስ ዝኾነ ይኹን ሰብ፣ ነቲ ስርዓት ጥራሕ ጸላኢ ይኹን እምበር፣ ምስ ዝኾነ ይኹን ክንሰርሕ ንሕና ድልዋት ኢና። ምስ ዝኾነ ይኹን ጥራሕ እቲ መርገጺ ናቱ ንጹር ይኹን። ንጹር ክብለ ከለኹ፣ ነቲ ስርዓት ጥራሕ ብትኽክል ክኣልዮን ከውድቖን ዝሓስብ ይኹን እምበር፣ ምስ ዝኾነ ይኹን ሰብ ክንሰርሕ ንኽእል ኢና። ንሕና ሕጂ ኣነ ከም ሓጎስ ኣለዉ፣ የዕርኽተይ ኣለዉ፣ ህግደፍ ኣለዉ፣ ንዘራረብ ኢና። ግን ነቲ ስርዓት ክኣልይዎ ዝሓስቡ ሰባት ኣለዉ። ግን ኣብቲ መርገጺ ክትሪኦ ከለኻ፣ ነቲ ዕላማታት ምስ ናትና ክኸይድ ኣይኽእልን እዩ። ግን ንሕና ዝኾነ ይኹን ኤርትራዊ ነዚ ስርዓት ክኣሊ ዝኽእል እንድሕር ደኣ ኮይኑ፣ ምስ ዝኾነት ይኹን ምንቅስቃስ፣ ምስ ዝኾነት ይኹን ጉጅለ፣ ምስ ዝኾነት ይኹን ውድብ ክንከይድ ንኽእል ኢና። እቲ ናትና ዕላማ ከዓ እዚ እዩ። ነተን ውድባት ኣብ ሓደ ንምምጻእ፣ ሲቪካዊ ማሕበራት ኣለዋ፣ በርጌሳዊ ማሕበራት ኣለዋ፣ ናይ ኣውራጃታት እውን ኣሎ እዩ። ናይ ኣውራጃታት ሕጂ ብዙሕ፣ ኣብዚ ሕጂ ግዜ ብዙሕ ዘባእስ ኣይኮነን። ኣብቲ መጀመርያ ካልእ መልክዕ ሒዙ ነይሩ፣ ግን ኣብዚ ሕጂ ብዙሕ ዘባእስ ኣይኮነን። ግን ንዝኾነ ይኹን ነቲ ስርዓት ከውድቕ ዝኽእል ንሕና ምስ ዝኾነ ይኹን ክንከይድ ንኽእል ኢና። ንሕና ሽማግለ ኢና። ንሕና፣ ንኣብነት ሲ ኣብ ናይ ኤርትራ ክትሪኦ ከለኻ ኣብዚ ዝነበረ ዝሓለፈ ማለት እዩ፣ ናይ ጉጅለ 15 ናይ ኢሳያስን ባእሲ ከለዉ እንታይ ይገብሩ ነይሮም? ዓበይቲ ሽማግለታት እውን ኣትዮም ነይሮም እዮም። ሕጂ እዚኦም እውን ወዲቖም እዮም። ንሕና ግን ንዝኾነ ይኹን፣ ዝኾነ ይኹን ደላይ ፍትሒ ጥራሕ ብዝኣመነ ይብል ብሓድነት ክሰርሕ ዝኽእል ነቲ ስርዓት ከውድቐ እየ ኣብ ዝብል ምስ ዝኾነ ኤርትራዊ ክንሰርሕ ንኽእል ኢና ንሕና። እዚኣ ናትና መርገፂት፣ ማይክ ፍሪ ክምልኣላ ዝኽእል ክምልኣላ ክእል እዩ። እዚኣ መርገፂትና እያ። ማይክ ፍሪ። እስከ ኣብዚኣ ኣነ ክምልኣሉ ካብ መን ሰኒፈ? ዕድል ሂብካኒ ዶ ኣድሚን? ኣድሚን ኣለኻ ዶ? ስማዕ ኣለኹ ዶ? እወ፣ ጎኦን ኢለካ። ካብ ስታይ ዝብላካ፣ ጎኦን ኢለካ፣ ኣይረኣኻዮ መስለኒ። ኦኬ፣ እወ፣ ድራይቭ ቀጽል፣ ቀጽል። ያ። ጸገም የለን። እንታይ እየ ክብል ደልየ መሲልኩም ኣሕዋት? ጽብቕቲ ሕቶ እያ፣ ብጣዕሚ ጽብቕቲ ሕቶ እያ። ንሕና እቶም ተፋናጭሎም ዘለዉ ወይ እቶም ተፈላልዮም ዘለዉ ብፕሮግራም ወይ ከዓ ብራእይ እንተኾይኖም ጸገም የብሉን። ምኽንያቱ፣ ኣብ ናተይ ስነ ሓሳብ ረዓም ኢልካ ንሓደ ክትጉድዶ ይትኽእል ኢኻ። ብስነ ሓሳብ እንድሕር ተፈላሊኻ ግድን ናብ ሓደ ምጻእ ክትብሎ ይትኽእል ኢኻ። ግን ብዘሰማምዖ ከተሰማምዖ ኣለካ ማለት እዩ። በቲ ዘሰማምዓካ ተሰማሚዕካ ክትሰርሕ ክትኽእል ኣለካ። እዚ፣ ሓደ ክንገብሮ ዘይንኽእል ማለት ብፕሮግራም ዝፈላለዩ፣ ንኣብነት ሕብረ ብሄራዊ ውድብን ብሄራዊ ውድብን ናብ ሓደ ክንገብሮም ኣይንኽእል ኢና። ምኽንያቱ እዚኦም ብፕሮግራም፣ ኣፈላላይ ኣለዎም ማለት እዩ። ካልእ ብሄራዊ ሕቶ ዘለዎ፣ እዚ ብሄራዊ ሕቶ ኸ ናይ ባዕሉ ዝኸኣለ ናይ ሃይማኖታዊ ሕቶ ኣሎ። ነዚኦም እንተዘይኮይኖም፣ እቲ ካልእ ኣፈላላይ ኢልና ንሓስቦ፣ ኩሉ ናብ ሓደ ንኽመጽእ ንሰርሕ ኢና ማለት እዩ። ንኣብነት ሰለስተ ጉሩፕ፣ ሕጂ እዚ ንሕና ኤርትራዊ ሓድነት ንብሎ ዘለና፣ እዘን ሰለስተ ጉሩፕ በበይነን እየን ነይረን። ሕጂ ኣብ ሓደ ኮይና ኣለና ማለት እዩ። ስለዚ፣ ንኻልኦት ከዓ፣ መልእኽትታት ንሰድድ ኢና፣ ብኣካል ንረኽቦም ከዓ ንዑ ኣብዚ ጉሩፕ እተው እንዳበልና፣ ዓዲምና፣ ከም ዝኣትዉ ንገብሮም ኢና ማለት እዩ። ስለዚ ዝከኣለና ጻዕሪ ንኹሉ ይኹን ኤርትራዊ ናብዚ ማሕበር ወይ ከዓ ናብዚ ጉሩፕ እዚ ክኣቱ፣ ንፍትን ኢና። እንተዘየለ ከዓ ካብ 30 40 ንኸውን ናብ ሓሙሽተ ኣርባዕተ ሰለስተ ንኽንከውን ኣፈላላያትና ከዓ ብንጹር ብፕሮግራም ክኸውን ስቕ ኢልካ ኮሪኻ ምስ ሓደ ሰብ ተባኢስካ ሰሪቕካ ድዩ ወይ ገለ ድዩ ብገለ ጸገማት ዘይኮነስ ብመትከል ብፕሮግራም ብኡ ተፈላሊኻ ክኸውን ኣለዎ። እዚ መብዛሕትኡ ንሪኦ ዘለና፣ ኣብዚ ናይ ደንበ ፍትሒ ግን ገሊኡ ኮርዩ፣ ገሊኡ ምስ ገለ ተባኢሱ፣ ገሊኡ ምስ ገለ፣ ኣፈላላያት ዘለዎም ክንዲ ነቲ ኣፈላላያትካ ፈቲሕካ ናብ ሓደ ትመጽእ፣ መሊስካ ከዓ እንደገና እንዳተጫጫሕካ ትኸይድ ማለት እዩ። ስለዚ፣ ክቡር ሓውታ ሕቶኻ ንሕና ንዝኾነ ይኹን ማሕበር ናባና ክጥርነፍ ንሰርሕ ኢና፣ ሰሪሕና ከዓ ኢና። እዞን ሰለስተ ጉሩፕ እውን ናብ ሓደ መጺና ኣለና። ከም፣ እታ ምኽሪ ዝበልካያ ግን እዘን፣ ውድባት ንብለን ዘለና፣ መብዛሕትአን ምኽንያታዊ ይኮነን ኣፈላላየን። እቲ ዝፈላለያሉ መንገዲ ምኽንያታዊ ይኮነን። ምኽንያታዊ ዘይምዃኑ እን ኣይዲዮሎጂተን ስነ ሓሳብ ዝበሃላ ካብ ኣብ ኣርባዕተ ኣይሓልፋን እየን። ኣብዚአን ርዒምና ክንቃለስ ናይ ግሊ ጉዳይ እንዳልዓልና ወይ ከዓ ዘይፈላለየና ክንፈላለየና እንዳገበርና ኢና ንበዝሕ ዘለና። ስለዚ ኣብዚ ኣተኪርና ንቕሓትና ክብ ኣቢልና እንድሕር ተቓሊስና፣ ኣብ ሓፂር ግዜ ለውጢ ክንርኢ ንኽእል ኢና። ስለዚ እቲ ዝፈላለየና ከዓ፣ ውሑድ እዩ። ነዚ ውሑድ ዝፈላለየና እንድሕር ኣብ ዘተ ከምዚ ናይ ሎም መዓልቲ ተዛቲናሉ፣ ተዘራሪብናሉ ኣብ ሓፂር ግዜ ክንፈትሖ ንኽእል ኢና። ስለዚ ንሰርሕ ኢና። ከምዚ ኸማና ዝኣመሰሉ ኸ ንዕድም ኢና፣ ንዕድም ኢና፣ ማሕበራት ንዕድም ኢና፣ ምንቅስቃሳት ንዕድም ኢና። በዚ ኢታ ንሰርሕ ኢና። ካልእ ፍሉይ ንሰርሖ ንሕና ኸዓ ፖለቲካ ንቕሓ ኣለና። ትምህርቲ፣ ዝኽእል ሰብ ወይ በታ ዓቕሙ ዝፈልጣ ሰብ ኣብቲ መድረኽ እንዳመፀ፣ ንመሃሃር ኢና። ስለዚ እቲ ዝጎድለና ኣብ ኤርትራውያን ከዓ እዚ ፖለቲካዊ ንቕሓት ዳርጋ መብዛሕትና፣ ብረት ኢና ዓጢቕና ኣብ ሳዋ ኸይድና ተዓሊምና ወይ ከዓ ኣብ ሳሕል ጎይና እምበር ፖለቲካዊ ትምህርቲ ጸገምና ኢና። ንሕና ከም ፖለቲካ ንወስዶ ተቓልሲ እቲ ምጉያይ እቲ ሳዋ ምዕላም ገለ እንተዘይኮይኑ ዕሙቕ ዝበለ ኣፍሊጦ ሃሊና ወይ ፖለቲካል ሳይንስ ዘጽንዑ ሰባት ኣሰልጢኖምና ወይ ከምኦም ኮይንና ኣይኮንና ነቲ ፖለቲካ ንሰርሖ ዘለና። ስለዚ ብሃውሪ ስለ ንሰርሖ፣ ካብ ብሃውሪ ከዓ ብዕምቆት ፈሊጥና ንኽንሰርሖ እዩ እቲ ዝያዳ ዓወት ዘምጽእ። ስለዚ ኣብዚ ዝያዳ ጸቒጥና ንኽንሰርሕ እውን ንሰርሓሉ ኢና። ስለዚ ንሕና ከም ማሕበር እዚ ኤርትራዊ ሓድነት ሸውዓተ ሴክተራት ኣለዎ። ኣቦ ወንበር፣ ምኽትል ኣቦ ወንበር፣ ጸሓፊ፣ ክፍሊ ዜናን ፕሮፓጋንዳን፣ ክፍሊ ባህልን ልምድን፣ ክፍሊ ስነ ስርዓት፣ ክፍሊ ምውሃድ። ስለዚ እዞም ኩሎም እዚኦም ብሓንሳእ ሓቢሮም እዮም ዝሰርሑ፣ ዝሰርሕዎ ከዓ ብሓንሳብ እዮም ዝግምግምዎ። ስለዚ ነቲ ንጥፈታት ናይ ስራሕና ዝያዳ የማዕርግዎ ማለት እዩ። ስለዚ ክቡር ሓው፣ ኣነ እታ ምኽሪ ዝብላ፣ ፖለቲካዊ ንቕሓትና ክብ ከነብል ኣለና። ከምዚ ቅድሚ ሕጂ ህግደፍ ወይ ሻዕብያ ዘደናገረና ከይንደናገር ኩላህና ኤርትራውያን ክንነቃሕ ክንክእል ኣለና። ንመሰልናን ንግቡእናን ፈሊጥና ክንቃለስ ክንክእል ኣለና። እንታይ እዩ ዘቃልሰና ዘይንፈልጥ እንተኾይንና ትርጉም የብሉን። ጽባሕ ንግሆ ህግደፍ እንድሕር ወዲቑ፣ እንድሕር ንሕና ብመትከል፣ ብንቕሓት ተወዲብና ጸኒሕና፣ እንድሕር ኣብ ዓድና ኣቲና መሊስና ዝገደደ ስርዓት ከነምጽእ ንኽእል ኢና። ስለዚ ኣብ ደገ ከለና ክንነቅሕን ክንውደብን ኣለና። ኣብ ሓድነት ከዓ በብዓቕምና ክንጓየ ክንክእል ኣለና። ተመሊሳልካ ክትከውን ተስፋ ገብር። የቐንየለይ ክቡር ሓው። ኣብኣ ከለኻ ኣነ ብሓንቲ ሕቶ ነይራትኒ ከለኻ ኣምጺኻያ ነርካ። ሕጂ ካብ መን ሰኒፈ? እታ ሕቶ ዝሓለፈ ግዜ ብዝስ ባይቶ ዝበሃሉ መጺኦምና ነይሮም። ምስኣቶም ድማ ካልኦት ኣለዉ። 18 ንኸውን ሰብ ብሓንሳእ ሓደ ኖ ተሓቲታ ድያ ኣይተሓተትን ኣይፈለጥኩን። ሕጂ ስለ ዝኣተው ቅድሚ ቁሩብ ግዜ 18 ዝኸውን ሰብ ብሓንሳእ ሓቢርና ኢሎም። ንስኻ ኢልካ ሕጂ ትብል ነርካሲ ዝኾነ መጺኡ ሓደ ክጽንበር ምሳና ጸገም ይብልናን ኢልካ እሞ እሳቶም ሕጂ ሲ ንሕና 18 ኣለና እሞ ምሳና ተጸንበሩ፣ እዚ ፖሊስና ተበልኹም ከመይ ትርእዮ እስኻ ወይ ከመይ ትርእይዎ ንስኻትኩም? ብጣዕሚ ጽቡቕ ሕቶ እያ። እዚኣ ደኣ ናትና ማለት እዩ። ንሕና እሶም 18 ተኾይኖም ንሕና 19 ኣለና ማለት እዩ። ስለዚ እንድሕር ሓድነት እንዳበልና ካብ ሓድነት ንሃድም ተኾይንና ሓቀኛታት ተቓለስቲ ይኮንናን ማለት እዩ። ስለዚ ብመትከል ንሕና ንሓድነት ኢና ንሰርሕ ዘለና። ሓድነት ከዓ ኣብ ዝኾነ ይኹን ሰዓት፣ ኣብ ዝኾነ ይኹን ግዜ፣ ኣብ ዝኾነ ይኹን ቦታ ኢና ንደልዮ ንሰርሓሉ ስለ ዘለና ንሕና ድልዋት ኢና። ንሕና ከዓ ዝያዳ ንሰርሓሉ ንዖም እውን ከም 18 ናብ 20 ክበጽሑ 30 ክበጽሑ እውን ንሰርሓሉ እምበር ንድሕሪት ኣይንብልን ኢና፣ ብናትና መትከል ማለት እዩ። እሞ እቶም 18 እኳ እዮም ኣብ ሓደ መጺና ኢሎም ንሳቶም ክቡር ሓው። ንሳቶም ሱስ 18 ሰብ ሓደ መጺና ኢሎም። ከም ሓደ ኮይኖም ይሰርሑ ኣለዉ ማለት እዮም። ካብቲ ንሳቶም ዝበሉ። ንሳቶም መሳቶም ተጸንቢርኩም ድማ ሓደ ትኾኑ ማለት እዩ። ካብ እስከ ወዲ ኪዳነ፣ 19 ትኾኑ። ኣብዚኣ ሳነደ ክምልሰሉ እታ ሕቶ ስለ ተረዳትን። ጽቡቕ፣ ጽቡቕ፣ መልሰሉ ኸረ። ኦኬ፣ ናባኻ ሻም። ኦኬ። ቢዋይ፣ ንሕና እቲ 18 በበይኖም እዮም ነይሮም። 18 ውድባት ነይሮም ማለት እዩ። እቶም 18 ብናይ ባዕሎም ጻዕሪ ኣብ ሓደ መጺኦም። ንሕና ግን ከምዞም 18 በይንና ዝጸናሕና ኣይኮነን። ነዞም 18 ንምርኻብ ኢና ንሰርሕ ዘለና ማለት እዩ። ንሕና ኤኒታይም ኣብዞም 18 ሓደ ፕላስ 18 ፕላስ 1 19 ክንከውን ዘይኮና፣ እዞም 18 ኣብ ሓደ እንድሕር መጺኦም፣ ንሕና ኣብኡ ከለና ምስኦም መቐጸልታ ሓደ ኢና ንኸውን ማለት እዩ። እቲ ናህና ስራሕ እዮም ብኻልእ ቦታ ኮይኖም ዝሰርሕዎ ዘለዉ። እቲ ናህና ኢድ እዩ ኣብ ካልእ ቦታ ኮይኑ ዝሰርሕ ዘሎ። እቲ ናህና ሓሳብ እዩ ኣብ ካልእ ቦታ ኮይኑ ዝሰርሕ ዘሎ። ዘይሩ ዘይሩ ከዓኒ፣ ዘይሩ ዘይሩ፣ እቲ ሓድነት ኣብ ባይቶ እዩ ክውዳእ። ባይቶ ኢኻ፣ ሃገራዊ ንኹሉ ድብ፣ ንኹሉ ሲቪክ ማሕበራት፣ ንኹሉ ነቲ ሃገራዊ ኮሚሽነራት፣ ሓደ ናይ ስደተኛ ኮሚሽን ከተቐውም እንድሕር ኮይኑ፣ ኩሉ እቲ ዋላ እቲ ማሕበራዊ ናብራና፣ ንዕኡ ዝሰርሕ ሓደ ሃገራዊ ጽላል ባይቶ ይኸውን ዝኽእል ማለት እዩ። ናይ መወዳእታ ናይ ሃገራዊ፣ ናይ ኤርትራዊ ሓድነት ሕቶ ኣብቲ ባይቶ እዩ ክውዳእ። ባይቶ እንድሕር ደኣ ስርሑ ጽፊፉ ወዲኡ፣ ኤኒ ታይም ንሕና ስራሕ ክቕጽል ኣይክእልን። ንሕና በቃ ኣብቂዕና ኣለና ማለት እዩ። 18 ናብ ሓደ ኣምጺኡ እንድሕር ክሰርሐን ክኢሉ፣ ንሕና ኣይኮናን ብዛዕባ ሓድነት ንሰርሕ ዘለና ክንቅጽል። ምኽንያቱ እቲ ሓድነት ስርሑ እንድሕር ደኣ ተፈጺሙ፣ ኣብ ካልእ ስራሕ ኢና ንሕና ከይድና ስራሕ ክንቅጽል ማለት እዩ። 18 ዝኣኽሉ ኣብ ሓደ ኣምጺእዎም ከም ጽላል እንድሕር ደኣ ኣብ ህዝቢ ቀሪቡ፣ ብህዝቢ ከኣ ተቐባልነት እንድሕር ረኺብዎ፣ ሕጂ ምናልባት እዞም 18 ኩሎም ናይ ፖለቲካታት ክኾኑ ይኽእሉ። ሕጂ ባይቶ ግን ብ100 ፐርሰንት ብፖለቲካዊ ውድባት ዘይኮነስ፣ ኢቭን ካብ ሲቪክ ማሕበራት፣ ካብ ሲቪላት እውን ብፐርሰንት ገለ ወንበራት ክገድፍ ክኽእል ኣለዎ። ስለዚ ንሲቪክ፣ ንፖለቲካዊ ጥርኑፋት፣ ንኩሎም ተቓለስቲ፣ ንኩሉ እቲ ኤርትራዊ በርገስ ክጥርንፍ ዝኽእል ጽላል እንድሕር ደኣ ተፈጢሩ፣ ብድሕሪኡ ናህና ትርጉም ዘለዎ ነገር ኣይኮነን። ብኻልእ ዳይሬክሽን ናህና ስራሕ ይስራሕ ዘሎ። ንሕና ናቱ ኣካል ኢና ማለት እዩ። ብሓባር ክንሰርሓሉ ንኽእል መስመር እንድሕር ተረኺቡ፣ ነዚኣ ሎሚ ጽባሕ ንብለላ ነገር ኣይኮነትን። ጉዳይና ጉዳይ ሃገር ኢመርጀንሲ ጉዳይ፣ ጸገም ዝበሃል ሕቶን መልስን ዝበሃል የብልና ንሕና። ኣይኮነን ዶ ንሕና ብዛዕባ ሓድነት ንሰርሕ ዘለና? እንድሕር ሓድነት ተሰሪሑ፣ ኣይኮነን ዶ ንሕና ሓድነት ንሰርሕ ዘለና? እቶም ካብ ሓድነት ዝወፁ ንሕና በይንና ክንቃለስ ኢና ዝብሉ፣ ብድሕሪ ከማን ዕምሪ ክህልዎም ኣይክእልን። እሶም እውን ትርጉም የብሎም። ምክንያቱ እቲ ምዕባለ ኣብ ሓድነት እዩ ዝረጋገጽ። ህዝቢ ኤርትራ ከዓ ንዕኡ ይጽበ ዘሎ። ህዝቢ ኤርትራ ተቐባልነት ዘይብሉ ካልእ ሓይሊ ምፍጣር ከዓ ስቕ ኢልካ መኪና ብዘይ ነዳዲ ምዝዋር ማለት እዩ። ስለዚ ባይቶ ባዕሉ ህላውኡ ረጋጊጹ፣ ውድባት ጠርኒፉ፣ ካልእ ሓይልታት ጠርኒፉ ሰርሕ እንድሕር ኣሎ፣ ኢንዳይሬክት ይኹን ዳይሬክት ንሕና ናቱ ኣካል ኢና። ናቱ ኣካል ኢና። ንሕና ከምቶም ካልኦት ግን ሓሳብ ኣምፂና ምስኦም ንዕረቀሉ፣ ምስኦም ንወዳደረሉ፣ ምስኦም ኣተዓረቐ ነምፃሉ ዘይኮንና፣ ንሕና ኣተዓረቕቲ ኢና። ኣይውሽ ብምልኦም ተዓሪቖም ሓደ ሓይሊ እንድሕር ደኣ ፈጢሮም ፀኒሖምና፣ ንሕና ኣብ ታሕቲ ኮይንና ክንሰርሕ ፀገም ዝበሃል የብልና። ስለዚ እቲ ዕላማና ንሓድነት ኤርትራውያን፣ በታ ዓቕምና፣ ንሕና እኮ ናብ ባይቶ እዩ ዘይተሰደደ እምበር፣ ናብ ኩሎም እኮ እዩ፣ ናብ ኩለን ተን ካልኦት ምንቅስቃሳት ኢሜል ንገብር ኣለና። ባዕልና እቶም ኣብ ውድባት ዘለና ኣብኡ እንዳመፃና ንራኸብ ኣለና ማለት እዩ። ስለዚ ከም መጀመርያ ጀመርቲ ብዙሕ ሓበሬታ ሓፅረና ክኸውን እዩ። ብዙሕ እውን ኣይሰራሕናን። ኣብ ቀፃሊ ግን እዚ ትብልዎ ዘለኹም፣ ምክንያቱ እቲ ናይ ሓድነት መስርሕ ንሕና ጥራሕ ኣይኮናን ሒዝና ኢልና ኢና፣ እንተወይ ብካልእ እውን ይስራሕ ኣሎ። ግን ኣብ ከምዚ ሚድያ ምስ ወፃኻ ኢኻ ኩሉ ነገር ትፈልጦ፣ ምስ ኩሎም ትራኸብ። እዚ ዘይሩ ዘይሩ እታ ሰርክል፣ ንኩላህና ትእክበና ሰርክል እንድሕር ደኣ ተፈጢራ፣ ካብታ ሰርክል ክንወፅእ እንድሕር ደኣ ፈቲና፣ ንሕና ባዕልና ዓመፀኛታት ኢና። ካብኣ ዋላ እዞም ማሕበር ናተይ እንድሕር ደኣ ካብኣ ክወፁ ፈቲኖም፣ ኣነ በይነይ ኣብኣ ኣቱ። ኣብኣ በይነይ ኣለኹ። እታ ሰርክል ንኩላህና ሓድነት ክትፈጥር ትኽእል። ስለዚ ኣነ ብዙሕ ኮንፊስ ዝገብር ነገር ክብሎ የብልና። ማይ ፍሪ። ኦኬ። ኦኬ ሻም። ኤኒወይ፣ ኢንሻላህ፣ ወኸ ኣብዚ ይመፁ እዮም፣ ኣስማት ቀይሮም፣ ሆፕፉሊ ሰምዑኹም ይህሉ፣ ሆፕፉሊ ከዓ ሓደ መዓልቲ ኩላህና ወይ ኩላኹም ሓቢርኩም ብሓባር ክትሰርሑ፣ ሓንቲ ኢድ ኮንኩም፣ ኢድን ጓንትን፣ ሆፕፉሊ ነው። ኦኬ፣ ኣነ ጨጓር ዳንጋ፣ ኣነ ጨጓር ዳንጋ ተድልየካ ድያ? መመላእታ ኣላካ ድዩ? ኢድካ ሓፍ ኣቢልካ ኣለኻ? ተደየሎ ናብ፣ ኣለኻ ዶ? ኣነ ጨጓር ዳንጋ ኣለኻ ዶ? ኣለኻ ዶ? ኖ፣ ኦኬ፣ ኦኬ፣ ኦኬ። ግደይ፣ ግደይ ከ እንታይ ኣለካ ድዩ ሕቶ ግደይ? እወ፣ እወ። ኣይ፣ ሪቶ ዶ ተጀሚሩ? ሪቶ? እሞ፣ ኦኬ፣ ሪቶ፣ ኦኬ፣ ሕቶ ዘይብሎም ተኮይኖም ሪቶ ክንከይድ እናበልኩም። ግደይ ዕድል እስኪ ሃበኒ ሓንሳብ። ግደይ ዕድል ኣይ፣ ሃበኒ። ኣነ ወሪደ ራስ፣ ኣነ ሪቶ ዘለኒ ወሪደ። ኦኬ፣ ኦኬ። ኦኬ። ኦኬ፣ ኦኬ። ራስ እስኪ። ክቡራት ኣሕዋት፣ ዝተፈተኹም ክቡራት ኣሕዋት ኤርትራውያን ደቂ ሃገር፣ ንህዝቢ ትቃለሱ ዘለኹም፣ ኣነ ከም ሓውኹም፣ ከም ናይዚ ገዛ ኣባል ምስዞም ኣሕዋትና ሓንቲ ለበዋ ክህበኩም እፈቱ። እዘን ሕጂ ትዛረቡና ዝጸናሕኩም ካብ ዝኾነ ይኹን ውድብ ዝዓደምናዮ ደሰይም መልሲ እዩ ሂቡና። ልክዕ እዘን ትብልወን ዘለኹም፣ ዝኾነ ኤርትራዊ ክንሰርሕ ንኽእል። ወላ ሓንቲ ይረኣና። ሓንቲ ጸጊማሃና ዘላ ግን ነፍሲ ወከፍ ሰብ ከምዚኣ እንዳተዛረበ ከሎ፣ ኣብ ሓደ ዘይምምፁ ዓቢ ፀገም ኣምፅእ ኣሎ። እታ ሕቶይ እውን ኣብኣ እያ ነይራ። እታ ሕቶይ ኤግዛክትሊ ናብኣ እያ ነይራ። ምክንያቱ እዚ ገዛ እዚ ንኩሉ ኤርትራዊ ዝቃለስ ብዘይ ዓላም ፋን ዓዲሙ ምስ ሕብረተሰቡ ከዛምድ፣ ከራኢ፣ ከጣዕልል ኩሉ እዩ ዘፍቅድ። ኩለን ኣብዚ ገዛ እዚ ዝመፃ ድማ እንድዒ እዞም ኣሕዋተይ ዳ ሓግዙኒ እምበር ኣነ ኣይተጋግኹን፣ ክንሰርሕ ንኽእል ኢና ምስ ኩሉ እየን ድብላ። ግዜ ግን ይጎየና ኣሎ፣ ይቕድመና ኣሎ። ሕጂ ብወገንኩም ለበዋ ክንበኩም ንፈቅድ። ለበዋና ድማ እንታይ እያ? ኣብተን ተፈጢረን ዘለዋ ጉጅለታት ብዕሊ ፀዊዕኩም እንታይ ክንገብር ንኽእል ክትብሉ ሓደራ ንብለኩም። ክትፅውዑ ኣይትፀበዩ፣ ንስኻትኩም ፀውዑ። ብድሕሪኡ ንሕና መፂና እውን ክንሓተኩም ኢና። ፀዊዕኩም ዶ እቲ ለበዋ ዝበልናኩም ጌርኩም ዶ ክንብለኩም? ምክንያቱ ኤግዛክትሊ ዋላ ሓንቲ ፍልልይ የብልናን። እዛ ብዛ ንስኹም ትብሉና ዘለኹም ንዓና ፅባሕ እውን ካልኦት እንድሕር መፂኦም እንተ ደኣ ኣብዚ ትመፁ ኮንኩም ሻሙ ካብ ዘለኹም ኣብዚ ትመፁ ኢኹም። ሓቀይ ዶ? ብድምፅኹም እየ ዘለልየኩም። ትሰምዑ ኢኹም። ሰብ ተዓዲሙ። ነዚኣ ሕጂ ፍሬኖ ከነትሕዛ ንደሊ ኣለና። ኣርባዕተ ነጥቢ። ስለዚ ሓደራ ብለኩም ፈትኑ። ብኣካል ግን ፈትኑ። ፈቲንኩም መልሲ ዝተዋህበኩም ሕዙልና። ዳሕራይ ሓደ ካልእ ግዜ ክትመፁ ከለኹም ከዓ ክንሓተኩም። ፈቲንኩም ዶ እንታይ እንታይ ተባሂልኩም ክንብለኩም። የቐንየልና። ቃልስኹም ቀጽልዎ። ሰፊሕ ሃገራዊ ዴሞክራሲያዊ ግንባር እንካን ሃባን ኣብ መንጎ ዩኒቲ፣ ኣብ ውሽጢ ዩኒቲ ዳይቨርሲቲ ንወዲ ወፃኢ ብሓንቲ ቻነል ምርካብ ንዓለም ብቋንቋ ምዝራብ ጥራሕ ከተድሕነና ትኽእል። Thank you very much። የቐንየለይ። ኦኬ፣ ታንክስ ራስ። ናይ ራስ እኳ ስታይ ነይሩ፣ ለበዋይ ነይሩ። ሳንታ ኣለኻ ዶ? ሳንታ፣ ሳንታ ኣለኻ ዶ? ሳንታ፣ ሳንታ። ሄሎ፣ ኣለኹ። ያ፣ ናባኻ ኣንተ። ያ፣ ኣነስ ሓንቲ ሕቶ እያ ነይራትኒ ንሓጎስ። እታ ሕቶይ ምስዞም ህግደፋውያን ክብል እየ፣ ይዘራረብ እየ። ኣብቲ ንኢሳያስ ንምቕያር እውን ንሰማማዕ ኢና፣ ግን ኣብ ዓላማ ኣይንሰማማዕን ኢና ዝበላ ቃልስኒ እንታይ እያ እታ ዓላማ? እቲ ናቱ ዓላማ ንጹር እኳ እንተኾነ ናቶም ዓላማ እውን ክንፈልጦ ናይ ግድን እዩ። ደየሰማምዖም ዓላማስ እንታይ እቲ ዓላማ? ንሳ እታ ሕቶይ ወሪደ ኣለኹ። Thank you። ኦኬ፣ ሓጎስ ኣለኻ ዶ? እዚኣ ሓጎስ ኢሉ ሽምካ ስለ ዝጠቐሳ እምበር ኩላኹም መጋይሽ ናባኻትኩም እያ። ግን ሓጎስ ኢሉ፣ ሓጎስ ኣለኻ ዶ? እዚስ ፕራይቬት ኢልካ? ኦኬ። ያ፣ ቢዋይስ፣ እዚ ሲ እንታይ መሲልካ? ሓጎስ ናይ ውልቁ፣ ፕራይቬት ምስ እቶም ዝፈልጦም ብቐረባ ህግደፍ። እቶም ህግደፍ እቶም ዘሎ ባዕላት፣ ህግደፍ ባዕላቶም ንህግደፍ ወኪሎም ዘይኮኑ ፕራይቬት ሰባት እዮም። ንህግደፍ ሲ መን ህግደፍ መሰረቱ ይፈልጦን እዩ። ገሊኣ ብፍርሒ፣ ገሊኣ ብጥቕሚ፣ ገሊኣ ከዓ ብዕላማን ብረብሓን፣ ነቲ ኔትወርክ፣ ዝዓሰቡ ሰባት እዮም። ሕጂ ብዛዕባ ምስ ህግደፍ ምርኻብ ዘሎ ኩነታት ነዚ ንሃና፣ ማሕበር ዝውክል ነገር ኣይኮነን። ኩላህና ፕራይቬት ግን ቤተሰብና ድዩ ወይ፣ ዓርክና ድዩ ንረኽቦ ሓደ ናይ ህግደፍ ምስኡ ንገብሮ ዲስከሽን፣ ንሱ ንህግደፍ ወኪሉ ይኮነን መፂኡ ካባና ከይዱ፣ ምስ ሓደ ምስ ህግደፍ ዝገብሮ ክስታይ ከዓ እዚ ፕራይቬት ነገር እዩ እምበር፣ ሕጂ ፕራይቬት እንታይ ዕላምኦም ኢሉ ሓደ ንዓይ፣ ሓደ ናይ ኣክቹዋሊ ንዓይ ከም ዝርዳእኒ 90% ኣብ ህግደፍ ዘለዉ ብልቦም እናተቃወሙ ብኣፎም ዝድግፍዎ እዮም። እዚ ከዓ ካብ ከምዚ ነገር የድሕነና። ኣብ ሓራ ዘይወፁ መሳኪን ኣሕዋትና እቲ ዘለዎም ሕቶ ብኣና ክቐርቡ ዝደልዩ ኣብ ኣርቲፊሻል ላይፍ ዝነብሩ ሰባት እዮም እዚኣቶም ማለት እዩ። እቶም 1% ከዓኒ ባዕሎም ህግደፍ ኮይኖም፣ ብረብሓ፣ ብስልጣን፣ ብኢኮኖሚ፣ ብኩሉ ነገር ተዓወትቲ ኮይኖም እቲ ኔትወርክ ተኣሳሲሮም ዘለዉ ሰባት እዮም። ሕጂ ካብቶም 90% ንብሎም ዘለና ኣነ ንህግደፍ ክቀይር እየ ዝደሊ ኩሎም ይብሉና እንደ ንዓይ ትማሊ ሲ ምስ ህግደፍ ኣነ ኣብዚ ስርሐይ፣ ኣብ ስርሐይ ተራኺበ ነይረ ማለት እዩ። ፅባሕ ንግሆ ሲ ኣኼባ ኣለና፣ ኣኼባ ኣለና ናይ ህግደፍ ሞ ኣብኡ ምጻእ ኢሎም። እንታይ ክገብር ክመጽእ? ዘለካ ሕቶ ክትሓትት። ሕጂ ኣነ ሕቶ ክሓትት ዘይኮንኩ ደልዮም፣ እቲ ኣብቲ ልቦም ዘሎ ክሓተሎም እዮም ደልዮም ንሳቶም። ኣብኡ መጺአ ክሓተሎም። ምኽንያቱ ኦልሬዲ ኣነ ሓንሳእ ቃልዕ ወፂአ ስለ ዝቃለስ ዘለኹ፣ እቲ ናቶም ሕቶ ኢንዳይሬክት ኣነ ክሓተሎም ስለ ዝደለየ ኣብኡ መፂኻ ትሓትት። ኖ ኺዱ ባዕልኹም ተረከስዋ። ኣነ ኣብ ደገ ኮይነ ሓትት ኣለኹ። እታ ዝደለኹማ ነገር ሕቶ ተላትኩም ንመንግስትኹም እዚኣ ንድግፍ ኣለና፣ እዚኣ ሃ ኢልኩም ሕተትዎ። እዚ ፕራይቬት፣ እዚ ሳክት ኣብ መገዲ ተራኺብና ንገብሮ ነገር ከም ንሕና መፂናዮ ዘለና ነቲ ሒዝናዮ ዘለና ዕላማ ንዕኡ ወኪሉ ክኸውን ኣይግብኦን። ምናልባት ብኸመይ ኣምፂዋ ሓጎስ ንዕኡ ትምልከት። ሓደ ህግደፍ ተዛሪብዋ ከዓ ንህግደፍ ነቲ ስርዓት ባዕሉ ትምልከት። ህግደፍሲ ህግደፍ ክቕይር ኣይደልን እዩ። ህግደፍ ተኾይኑ እቲ ፖለቲካዊ ስልጣን ናቱ ካብኣ ንሓንቲ መዓልቲ ክወርድ ኣይደልን እዩ። ንኻልእ ግደፎ እሞ ብረብሓ እውን ኣይደልን እዩ። ካብኣ ወሪዱ ከዓ ብህዝቢ ኤርትራ ዘለዎ ተሓታትነት ስለ ዝፈልጥ ካልእ መሕብኢ የብሉን። ኣይ ናይ ህግደፍ እዩ ካብ ስልጣን ክወርድ ደሊ። ስለዚ ማይኖር ሕቶ እዩ፣ እዚ ገዲፍና ኣብ ካልእ ተኸድና ጽቡቕ መስለኒ። ንዓና ክሳህ ገብረና እዩ። ናህና ነታ ናይ ሓት ንኸዳ ዘለና እዚኣ ተኸሳይና፣ ሓጎስ ምናልባት ነዚኣ ኣልሃን መልሲ ተይሉ ጽቡቕ፣ ተዘይኮይኑ ግን ጽቡቕ ነይሩ ሸለል ተይልና እያ። ማይ ፍሪ። ኦኬ ሻም። ፍሊቲ ክሳይ ነይራትኒ። ኦኬ። እንታይ ክብል ደልየ ክቡራት ኣሕዋት፣ ንሕና ካብ ተመኩሮና፣ ካብ ዝሓለፈ ተመኩሮና ክንመሃር ኣለና ዝብል። ኣብ መስመር ኣሎ ዲ ካልእ? ኣለኹ ዲ ኣነ? ሓጎስ መፂኡ ኣሎ ካብ መን ሰኒፈ? ኦኬ፣ ሓጎስ፣ go ahead። ደሓን ክዛረብ ይኽእል እዩ። እታ ሕቶ እሞ እንታይ እያ? ሶሪ፣ ኩሉ ግዜ ክሳይ ይገብር ኣለኹ ኣነ። ኣብዚ ውፁን ኣለዉ፣ ኖ? ወፂኻ ዳ ጸኒሕካ? ኣውፁን ኣለዉ ዝድውሉለይ ኣለዉ፣ ይዓሊ ካላ። ኣብዚኣ ርያ ናትና ብዛ ንገብራ ዘለና ጽብቕቲ ነገር ብዘይጠቅም ኣውፁን ኣለዉ ንዓይ። ኦኬ፣ ብሕጽር ዝበለት፣ ትረዳእክዋስ እንታይ ኢልካ? ምስ ገሊኦም ህግደፍሲ ራኸብ ኢልካ እሞ እንታይ እቲ ዕላማ ምስኣቶም፣ እንታይ እቲ ዕላማ ምስኣቶም ምርካብካ ኢልካ? ንዓይ? እወ። ከማን እንድያ ነይራ፣ መን እዩ? ሳንታ። ሳንታ ዳ ሓቀይታ ሕቶ ዝሓተትካያ? እስከ ደይቦ እሱ፣ እስከ ደይቦ ኣነ ሳንታ፣ ኮረጃ ኦኬ። ኣደይቦ። ኦኬ፣ ውረደሉ እሞ ጽቡቕ ጌርካ ስምዓ ትደሊኻ። እወ፣ ኣነ እንታይ ይብለካ ኣለኹ? ስማዕ ኣለኹ ደ? እያ፣ እንታይ ይብለካ ኣለኹ? ምስ ሓደ ሓደ ኣባላት ህግደፍ እራኸብ እየ እሞ ኣብቲ ናይ ኢሳያስ ንምውዳቕ ንሰማማዕ ኢና። ግን ኣብ ሓደ ሓደ ዓላማ ኣብ ሓደ ኣይንመጽን ኢና፣ ኣብኡ ንፈላለ። ሕጂ እቲ ዓላማ ናትካ ንጹር ጌርካ ኣቐምጦ እሞ ዳሕራይ ናቶም ዓላማ ካላይ ንገረና። እንታይ እዩ እቲ ዓላማ ናቶም ስኒ? እንታይ እዩ እቲ ደባእሰካ ምስኣቶም፣ ምስቶም ህግደፋውያን? ንምንታይ ኣብ ሓደ ዓላማ ተሰማሚዕኹም ኢኹም ንኢሳያስ ንክተውድቑ? ስለዚ እቲ ዘየሰማማዓካ ዓላማ ምስኣቶም ስኒ እንታይ እዩ? እቲ ትብልዎ ዘለኹም ፕራይቬት ካላይ ፕራይቬት ኣይኮነን። ዝኾነ ኣባል፣ ዝኾነ ውድባት ተኣኻኺብና ኣብ ሓደ ከነምፀን ዛውቲ ድዩ፣ ብኣውራጃ ድዩ፣ ብብሄር ድዩ፣ ኣብ ሓደ ምፂና ሓደ ዓላማ ክንርኢ ኢና ንደሊ ዘለና። ሓደ ቃልሲ ክንገብር ኢና ንደሊ ዘለና በሃልቲ ኢኹም። ስለዚ ሕጂ እዚ ፕራይቬት ኣይኮነን። እዚኦም ኦልሬዲ ኣባል ናይ ህግደፍ እዮም። ሰብ ዘፅንቱ ዘለዉ እዮም። ኣይ እቲ ሰብ ምፅናት ይእኸለና፣ ነዚ ዘፅንት ዘሎ ስርዓት ምሳኻ ኮይና ክንግልብጦ ኢና ሓራይ ይብሉኻ ኣለዉ። ግን ኣብ መጨረሻ ከላይ ንስኻ ትብለና ሓደ ሓደ ዘየሰማምዓና ነጥብታት ኣሎ። እንታይ እቲ ነጥቢ? እሱ እዩ ንፁር ዘይኮነለይ። Thank you. Mic free. ሓጎስ፣ ሓጎስ 30፣ ሓጎስ ኣለኻ ዶ? ሓጎስ ኢድካ ሓፍ ኣይበልካዮን ኣሎ። ኣታ ሓጎስ ምናልባት ናይ ኮኔክሽን። ኣለኹ ሕጂ? ሕጂ ተመሊስካ ኣለኻ። ኣለኹ ሕጂ? ኦኬ። ያ፣ ኣይሃረምክዎን። ያ፣ ኣይሃረምክዎን ጸኒሐ፣ ሶሪ። ያ፣ ሕጂ እንታይ እታ ሕቶ፣ ምስ ህግደፋውያን ክንሰርሕ ኣይንኽእልን ኢና፣ ወይ ከዓኒ ምስኦም ዘራኽብ የብልናን እያ እታ ንዓይ ትርድኣኒ። ግን ንሕና፣ ስፔሻሊ እቶም ኤርትራዊ ሓድነት ንበሃል፣ እንድሕር ደኣ ተኻኢሉ ህግደፍ እንድሕር ደኣ መጺኦም ምሳና ክሰርሑ ዝኽእሉ ኮይኖም ክሰርሑ ይኽእሉ እዮም። ምኽንያቱ ኣበይ ኔርካ ዘይኮነ ሓጎስ፣ ኖ፣ ኣይሓዝካዮን ኣለኻ፣ እቲ ወዲ ዝበለካ። በቲ ኣነ ሳይ ዝበሎ እሱ። መቓልሕ ገብር ኣሎ ዝናትካ ሓጎስ። ሒዝካ ኣለኻ፣ ዓጽያ ኣለኹ ሕጂ፣ እታ ሓንቲ ኣለኹ። እታ ሓንቲ ኣለኹ፣ ዓጽያ ኣለኹ ሕጂ። ኦኬ፣ ኣለኹ እሱ ሕጂ? ዝበለካ ኸ። እሱ ክሳብ ሕጂ መቓልሕ ትገብር ኣላ ዶ? ያ፣ ኻሊኣ ማለት እዩ እምበር ኣነ ዓጽያ ኣለኹ። ዋላ ሓንቲ የብልን ኣነ። እምባ። ኦኬ፣ እንታይ ይብላ ኣሎ እሱ? እስኻሲ ሓንሳእ ሓንሳእ ምስቶም ናይ ህግደፍሲ ትራኸብ ኢኻ። ኣብ ሓደ ዕላማ ምሳኻ ይሰማምዑ ነቲ ስርዓት ንምውዳእ። ግን ገሊኡ ኣሎ ደይሰማምዑ ምሳኻ፣ እቲ ደይሰማምዕዎ ምሳኻ እንታይ እዩ ኢሉ ኣነ በታ ካብ ሳንታ ተረዳእኩ። ኦኬ፣ ኣነ ምስ ህግደፍ እራኸብ ማለት ድዩ? እወ። ከምኡ ኢሉ ማለት እዩ። ሳንታ፣ ሳንታ። ከማን ተኸየስ ኣለካ። ስሙ ንዓይ ድማ ከምኡ ብርግጽ ተትነግረኒ ነርካ፣ ኣነ፣ ዋላ እቲ ርግጸኛ ዘረባ ምዛረብኩ ነይረ ማለት እዩ። ኣነ ኩሉ ግዜ ዝዛረቦ ዘረባ፣ ያ፣ ህግደፍ መሳርሕተይ ኣለዉ። ዋላ ኣብቲ ስራሐይ ናተይ ኣነ ኣሜሪካ እየ ዝቕመጥ፣ ኖርዝ ካሮላይና እቕመጥ፣ ዱርሃም ዝበሃል ዓዲ ማለት እዩ፣ ኣብ ኣሜሪካ። መሳርሕተይ ህግደፍ ኣለዉ። ምስቶም ህግደፍ መሳርሕተይ፣ ንካታዕ ኢና እምበር፣ ዝኾነ ዘራኽብ ነገር የብልናን። ንዘራረብ ኢና ግን። ኣነ ኣብ ዝኾነ ቦታ እውን እዛረብ እየ። ምስ ህግደፍ እራኸብ እየ። ዋላ ኣብ እስራኤል ከለኹ፣ ኣነ ኣብ እስራኤል ነይረ። ኣብ እስራኤል ከለኹ እውን ምስቶም ህግደፍ እዛረብ ነይረ እየ። ኣነ እካታዕ ነይረ። ምስኦም እውን ሓቢረ፣ እስሕቕን እጻወትን ነይረ ማለት እዩ። ሕጂ፣ ክቡራት ኤርትራውያን ክነስተውዕለላ ዝግብኣና ህግደፍ፣ ሓደ ጸላኢና ኢሳያስ እዩ እምበር እቶም ኣብ ትሕቲኡ ዘለዉ ጉጅለታት፣ እሶም መሳኪን እዮም። ዋላ ሓንቲ ንዖም ክንሕዘሎም ኣይግብኣናን እዩ። ምኽንያቱ ዝፈልጥዎ ነገር እውን የብሎምን። ሓደ ህዝባዊ ግንባርን ህግደፍን ፈላልዮም ክፈልጡ ዘይክእሉ ሰባት እዮም። ነዞም ሰባት እዚኦም ህዝባዊ ግንባርን ህግደፍን ፈላልዮም ክፈልጡ ዘይክእሉ እንድሕር ደኣ ኮይኖም ንሕና ኢና ነረድኦም። እሶም ንዓና ኣይርዱናን እዮም። ስለዚ ሕጂ ኣነ ኣብ እስራኤል ነይረ፣ እቶም ኣዕርኽተይ ምሳይ እዮም ነይሮም ኣለዉ። እንድሕር ደኣ ስሞም ጥቀሶም ኢልኩኒ ክጠቕሶም እኽእል እየ። ግን፣ የዕርኽተይ እሶም ነይሮም። እቶም ህግደፍ፣ የዕርኽተይ ነይሮም። ኣብዚ ዓዲ፣ ኣብዚኣ ኣብዚ ገዛ ሓንሳብ ክዛረብ ዶ? ኦኬ፣ go ahead። ኣነ እንታይ ይብለካ ኣለኹ? ምስ ዘይጠቕሙ ሰባት ህግደፍን ህዝባዊ ግንባርን ፈላልዮም ዘይፈልጡ ሰባት ትብል ኣለኻ። ወዲዕካ። ነዚኦም ሒዝካ ዲኻ እሞ ዓዲ ክትጠፍእ? ኖ፣ ኣብዚኣ ሕጂ ሓደ፣ ክትሕዛ ሓንሳብ፣ ሓንሳብ፣ ኣወዳኒ። ኣነ ዝብለካ ዘለኹ፣ ምስቶም ወረደለይ እሞ ሓንሳብ ክውድእ። ስማዕ ዘለኹ? እወ፣ ሳንታ፣ ፕሊስ ውረደለይ ድማ ንበል። ብኽብረት ንበል፣ እንድሓራይ ሓንሳብ፣ ሓንሳብ ኣይንበል። እወ፣ ኩሉ ግዜ እወ፣ ብትሕትና፣ ኣነ ብትሕትና፣ ብትሕትና፣ ሳንታ። ሶሪ። ኦኬ። ኦኬ። እወ፣ ኣነ እንታይ እቲ ዘረባይ ዝብሎ ዘለኹ ስኒ፣ እቶም ሰባት ካብ ኣፉ፣ ካብ መልሓሱ ዝተዛረቦ ተመርኪሰ እየ እኮ ዝሓቶ ዘለኹ። ወይ እዝነይ ድዩ ተጻኒዕኒ? እንታይ እዩ? ኣነ ሰሚዐዮ ካብ ኣፉ፣ ምስ ሰባት፣ ምስ ህግደፋውያን፣ ኣነ ኮፍ ኢለ ሓንሳብ ሓንሳብ ነዕልል እሞ፣ ነቲ ስርዓት ንኽልውጡ ድልዋት ዝኾኑ ሰባት ኣለዉ። ግን ኣብ ሓደ ሓደ ዓላማ ኣይንሰማማዕን። እቲ ዓላማ ንጽርቲ ኣይኮነትለይ ንዓይ። እንታይ እዩ እቲ ዓላማኦም? ሓደ እዚ እቲ ሕቶ እዩ። ካልኣይ ክላይ ኣበይ ኔርካ? እስራኤል ዲኻ ኔርካ? ፈለስጢን ዲኻ ኔርካ? ኣነ ኣይሓተትኩኻን። መልሰለይ እቲ መልሲ። ሳንታ፣ እቲ ዓላማ ሳንታ፣ ኖ፣ ኖ። ሳንታ፣ እታ ሕቶኻ፣ ቨሪ ክሊር እያ። ግደፋ ሕጂ ይመልሰልካ። ፕሊስ፣ ኣብ ካልኣይ ንኸይድ ኦኬ። ሕጂ። ኦኬ፣ ኦኬ። ታንክ ዩ። የስ፣ ኦኬ። ሓጎስ ኣለኻ ዶ? ሓጎስ። ሓጎስ፣ ንስኻ ክትምልሳ ተደሊኻ ክትምልሳ ትኽእል ኢኻ። ኦኬ? ናባኻ እቲ ሰብ፣ እቲ ሰኣብቲ እዩ ሓጎስ። ሓጎስ ኣለኻ ዶ? ኦኬ። እምበሪ እዚ ምክብባር ንሕና ኣብዚ እንታይ ኣሎ፣ ሓደ ሓው፣ ሓደ ዝኾነ ጋሻ መጺኡ ኣብዚ ቦታ እዚ፣ ዝሩም ብዓይነ ክብረት ኢና ንጥምቶ። ዝኾነ ሰብ ክሓትት ከኣ ብክብረት እዩ ክሓትት ዘሎ፣ ብደይ ሓደ ጃል ውረዶ ገለ መለ ኣይብልን። ኦኬ፣ ናባኻ ሓጎስ። ኦኬ፣ ታንክ ዩ ክቡር ሓው። ኣነ ሕጂ እታ ናቱ ርድኢት ብትኽክል እንታይ ይብል ኣሎ ኣነ ኣይተረዳእኽዎን። ኣነ ብዝተረዳእኽዎ፣ ካብ እሱ፣ ካብ ሓጎስ ዝበሎ ኣብ እስራኤል ነይረ። ኣነ እብለካ ኣለኹ፣ ኣነ ምስ ህግደፍ እሰርሕ ነይረ። እሰርሕ ነይረ ደግሞ ምስኦም እነብር ነይረ። ኣነ ምስ ህግደፍ ካብ 2009 ምስ ህግደፍ ትበሃል ሰሪሐ ኣይፈልጥን እየ። ብወግዒ ምስ ህግደፍ ዝተፋታሕኩላ ከዓኒ 2008 እያ። ካብ 2008 ምስ ህግደፍ እንድሕር ደኣ ተፋቲሐ ኣለኹ ኮይነ ኣነ ምስኦም ክሰርሕ ኣይደልን እየ። እቶም መጋበርቲ ክኾኑ ዝኽእሉ ህዝቢ፣ ከማይ ህዝቢ ግን ምስኦም ግን ክራዳእ ደሊ ኣነ። እዞም ሰባት እዚኦም ክምለሱ ይኽእሉ እዮም። ክንደይ ሰባት እውን ተመሊሶም ኣለዉ። ስለዚ ኣነ ዝብለካ ዘለኹ እንድሕር ደኣ ንዓይ ትርድኣኒ ኣለኻ ኮንካ ወይ ኣነ እንድሕር ደኣ ናትካ ሕቶ እንድሕር ደኣ ሒዘ ኣለኹ ኮይነ ምስኦም መሻርኽቶም ኣይኮንኩን። ተረዲእካ ሓጎስ፣ ኣለኻ? ሓጎስ፣ ሓጎስ። ኣነ ሓንሳእ። ንዓኻ ኢኻ ሓተካ ደልየ ዘለኹ ሓጎስ። ኦኬ። ናይ ህግደፍ ደገፍቲ ንኢሳያስ ክቐትልዎ ዝደለዩ ኣለዉ። ኢሳያስ ክእለ ዝደልዩ ሰባት ኣለዉ። ግን ኣብቲ ዕላምኦም ኣይንሰማማዕን ኢና ኢልካ ተዛሪብካ ብትኽክል። እዩ ዝብለካ ዘሎ። እዚኣ እንታይ ኢልካያ? መልሰሉ። ኣነ ሓጻር መልሲ መልስ። ሕራይ፣ ኣነ ንኢሳያስ ክቐትሉ ዝደልዩ ሰባት ግደፍ፣ ኣነ ካብኦም እየ። ንኢሳያስ ክኣልዩ ስማዕ ኣለኹ ደ? ኣለኹ ደ? እስከ ሓደ ሓደ በሉ። ምልክት ግበሩለይ። ኦኬ፣ ታንክ ዩ፣ ታንክ ዩ። ያ፣ ኣነ፣ እንታይ ሓጢኣት እዩ ወደይ። ኣነ ሓደ ካብቶም ንኢሳያስ ክቐትሉን ክሓንቁን ብጎረርኡ ሒዞም ኣብቲ ዝግባእ ቦታ ከብፅሑ ዝደልዩ ሰብ እየ ኣነ። ሓጎስ፣ ሓንሳእ እሞኒ፣ ሓንሳእ። ውረድ እሞ፣ ውረድ እሞ ክደግመልካ እየ። ቀስ ኢልካ ስምዓኒ ሓጎስ፣ ቀስ ኢልካ ስምዓኒ። እዚ ሓውና ሳንታ እንታይ ኢሉ ሓተካ ኣሎ? ፕራይቬት ንዓኻ እዩ ሓቲቱካ። ኣነ ምስ ህግደፍ ዝፈልጦም ሰባት ኣለዉ። ህግደፍ ካብ ስልጣን፣ ኢሳያስ ካብ ስልጣን ክእለ ይደልይዎ እዮም። ግን ኣብቲ ዕላማ ኣይንረዳዳእን ኢና ኢልካ ተዛሪብካኒ። ስለዚ ዕላምኦም እንታይ እዩ እሶም ህግደፍ? ንስኻ ኸ ምስኦም ዝፈልየካ እንታይ ዕላማ እዩ ዘለካ? ሓደ መሰረቱ ተዛሪብካ ዲኻ ኣይተዛረብካን? ተዛሪብካ ዲኻ ከምኡ ኢልካ? እንድሕር ተዛሪብካ ኸዓ ነዚኣ መልስኻ ቀላል እያ። ቀላል እያ። ነዚኣ እታ ሕቶ መጀመርያ ተረዲእኻ መልሳ። ምኽንያቱ ካልእ መልሲ ኢኻ ትምልስ ዘለኻ። ኮለል ከይነብሎም ምእንታን፣ ነታ ሕቶ መጀመርያ ተረዲእካ። ዋ። ሰማዓ ወይ? ዋ። እንታይ ዝሕቶ ኣነ ሕጂ ንዓይ ክስታይ ኮይኑ ኣሎ? ኣነ፣ I don't know። እስከ ኣብርሃለይ እስከ ሰማዓ ወይ? ሶሪ፣ ሶሪ። ይቅርታ፣ ኣነ ማይክ ወርድ። ካብቲ ኣብዚኣ ነእትውኩም ኣነ ሓንሳብ ክኣቱ። እዚ ናይ ውልቂ ጉዳይ እዩ። ናይ ሃገራዊ ጉዳይ እንዳተዘራረብናስ ኣብ ሓደ ናይ ግሊ ሰብ ኖ፣ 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 ግደፋ፣ ኖ፣ ኖ። ሓጎስ። እታ ናይ ውልቂ ግደፋ፣ እታ ናይ ውልቂ ደሓን፣ እታ ናይ ውልቂ ደልያ ኣለኹ ኣነ። እታ ናይ ውልቂ ሳሚ ሓወይ ኣብርሃለይ። ሓጎስ ሓንሳብ እሞኒ፣ ሳሚ። ግደፍ ደሓን፣ ግደፍ ገነት ሓፍተይ፣ ሰነ፣ ሳሚ፣ ኣብርሃለይ። ኣነ ዘይነግሆ እሞ ደሓን ጋይስ፣ ዋላ ዘይንሰግራ ጋይስ፣ ሕጽር የስ፣ የስ። ኦኬ፣ ኦኬ። መን ኣሎ? ሓጎስ ደሓን ውረድ ኣለዉ፣ ክቡር ሓው ገነት ደሓን ውረዲ። ኦኬ፣ let's move on ሕጂ። ኦኬ፣ መን ኣሎ ሕጂ? ኮም ኣለኻ ዶ? ኖ፣ ኣነ ክትበርሃለይ ደሊ፣ እታ ኣነ ክትበርሃለይ ደሊ ኣለኹ ኣነ ክብርሃው። ሓጎስ። ደሓን፣ ሓጎስ፣ ሓጎስ፣ ሰለስተ ግዜ እኳ ተነጊርካ እታ ሕቶ ምናልባት ይቆራረጸካ ኣሎ እቲ ኔት፣ ምናልባት ፍርቁ ትሰምዖ ኣለኻ፣ ፍርቁ ትሰምዖ የለኻን፣ ምናልባት ባድ ኮኔክሽን ክህልወካ ክእል እዩ። Let's move on። ኣተዓራርየ ኣለኹ ሕጂ፣ ያ፣ ጽሒፈ ነይረ እኮ፣ ሓደ ክልተ፣ ሓደ ክልተ ጽሒፈ ነይረ እኮ። ይቆራረጸካ ኣሎ ክቡር ሓው፣ ይቆራረጸካ ጸኒሑ። ምናልባት ሕቶሲ ዋላ ሃሽም ሻም ደጊምልካ፣ ኣነ ደጊመልካ። ደሓን ዋላ ንስገር ሓጎስ። ኢኮ ተላ ይገብር ኣሎ። ሕራይ። ኦኬ፣ ኮም ግደይ እንታይ ኸ? ከውርደካ ዶ? ብረት ክትኸውን ዘለኹ ኣነ። ኦኬ፣ ጎ ኦን። ኣማን ድሕር ደሊኻ ንዓኻ ዝምልከት እዩ። ጎ ኦን። እታ ሕቶ ብረት ክትኸውን ምዃን ዘለኹ። እታ ሕቶ ሲ ብረት ክትኸውን ዘለኹ። ሓጎስ ጽናሕ እሞ ኣነ ስታይ ክገብረልካ እሞ። ኢኮ ትገብረልካ ነረ ሓጎስ፣ ምናልባት እስኻ ባድ ኮኔክሽን ከይህለወካ እዩ እኮ። ወይ ትዝውር ኣለኻ ወይ ትሰምዕ የለኻ እምበር፣ ወላ ሻም፣ ወላ እቲ ሳንታ፣ ወላ ኣነ እውን ደጋጊምናልካ ኢና። ሕጂ ጽቡቕ ስምዓካ የሎን፣ ይቆራረጸካ ነይሩ። ስለዚ ደሓን ክቡር ሓው፣ ኦኬ፣ እንድሕር ጸቢቕካ ደይ ሰማዕካዮ ተኾንካ፣ ባድ ኮኔክሽን ኣለ እንድሕር ሊካ ኮይኑ ስገራ፣ ካብ ደይ ድሊ ትኣቱ ማለት እዩ፣ ደይ ሰማዕካዮ። ሕራይ ክንደይ ግዜ ሕተቱን ኢልካ ማለት እዩ። ሕጂ ደሓን ኣነ ሬድ ሂባካ ነይረ፣ ከኣልየልካ እየ። Is the best፣ እሳ ዝሓሸ ትብል። ኣነሲ ናይ ግድን ትልካ ንዓኻ ዝምልከት እዩ። ኦኬ፣ ከኣልየልካ እየ እታ ሬድ። ኦኬ። ኮም ቶጎ ኦኬ፣ ግደይ እንታይ ኣሎ? ኣለኹ ደ? እዎ፣ መጺኻ ኣለኻ ሓጎስ። ካልእ እያ። ትቆራረጸካ ኣላ ሓጎስ፣ ስቲል ባድ ሚክ ኣለካ፣ ትቆራረጸካ ኣላ። ትቆራረጸካ ኣላ ክቡር ሓው። ኦኬ፣ ግደይ፣ ግደይ፣ ስኻ ሓሙሽተ ሽዱሽተ ሕቶ ሓቲትካ ግደይ። ደሓን ግደይ፣ ቢዋይስ፣ ነቶም ካልእ ዘይሓተቱ ሕልፎም፣ ኣታ ቢዋይስ፣ ቢዋይስ፣ ኣነ ሕቶ ኣይበልኩ እየ ዝበልኳ። ንምንታይ ደጋጊምካ ናበይ ትመጽእ? ርእይቶ እሞ ስለ ዘለኻ እኮ ናትካ ርእይቶ ምዃኑ እኮ ፈሊጠ ኣለኹ። ግን እቶም ኣብ መስርዕ ዘለዉ እንድሕር፣ ስማዕ፣ ግደይ፣ ግደይ፣ ኣውሪደካ ኣለኹ። ኦኬ። ኣለኻ። እንድሕሪ ሕቶ ዘይብሎም ተኾይኖም ናብ ርእይቶ ክንከይድ ኢና፣ ወላ ንዓቶም ከይመስዮም ገለ። ኦኬ፣ ኦኬ፣ ቶጎት ኢልካ እታ ኮም ቶጎት እያ እዚኣ፣ I don't know፣ ከማት ፕሮናውንስ ትኾን ተኾይና። ሕቶ ድያ ናትካ? ያ፣ ያ። ሕቶ ድያ? ሕቶ ድያ? ያ፣ ሕቶ ያ፣ ሕቶ ኣለኒ። ሰላም ክቡራት ኣሕዋት፣ ስማዕ ኣለኹ እንሻላ። ኣለኹ፣ ኣለኹ፣ ኣለኹ። ኦኬ፣ ታንክ ዩ። ኦኬ፣ ኣነ እንታይ ክሓቶ ዘለ፣ ብዝያዳ ኸዓ ንሓጎስ ሓውና ማለት እዩ። ብሓፈሻዊ ኩሎም ጸገም የብሉን። ምስ ብርጋዴር ጀነራል ተኸስተ ሃይለ ዘለኩም ርክብ ኣበይ በጺሑ? ማለት ክሳብ ሎሚ ርክባትኩም ኣዝዩ ብሉጹን ጽኑዑን ዝነኣድ ስለ ዘሎ፣ ቀጻልነቱ ኸ ከመይ ክኸውን እዩ ክብል እፈቱ። እንዲያ ሕቶ ክትበርሃለይ፣ ክደግመልካ፣ ሓጎስ ሓወይ፣ ምስ ብርጋዴር ጀነራል ተኸስተ ሃይለ ዘለኩም ኣዝዩ ዝነኣድ እዩ። ቀጻልነቱ ኸ ከመይ ክኸውን እዩ? ተወሳኺ ኸ ምስቲ ዘሎ ካልእ ነገራት ኣብ ግምት ኣትዩ ድዩ? እዚ ክበርሃለይ ደልየ። ተወሳኺ ንኹሉ ኢና ክንጥርንፍ ክትብል ጸኒሕካ። እቲ ጥርናፈ ንኣግኣዛውያን ምንቅስቓስ ከመይ ትርእይዎ? ኣብ ገለገለ ኣጋጣሚታት እውን ገለ ነገር ነይሩ እዩ ማለት እዩ። ስለዚ ነዚአን ክልተ ኣስፍሕ ኣቢልኩም ክተብርሁለይ የምሕነኩም። ዝያዳ ግን ሓጎስ ሓውና እዘን ሕቶታት እዚአን እንተትምልሰለይ፣ ምክንያቱ ኣፍልጦ ኣለካ ዕሙቕ ዝበለ ብዛዕባ እዚአን እሞ፣ ቴንክ ዩ። ማይክ ፍሪ። ኣትየ ኣለኹ ዶ ኣነ? እወ፣ ኣነ ክምልሳ እየ። ኣነ እንዴ፣ እወ፣ ኣነ ደው እምበር እንዴ፣ ከም ደው እምበር ኣነ ክምልሳ እየ። ኦኬ፣ ጎ ኦን በል ነባ። ኦኬ። እወ፣ ዝቐረበ ሕቶ፣ ቀዳመይቲ ሕቶ ምስ ብሪጋደር ጀነራል ተኸስተ ሃይለ ጽቡቕ ርክብ ኣለኩም እሞ ከመይ ይቕጽል ኣሎ እያ ትብል። እዚኣ ንመጀመርያ ካብዛ ሓታቲት ሓፍትና ኢና ንሰምዓ ዘለና። ብንጹር ምስኡ ዝገበርናዮ ርክብ ዋላ ሓደ ርክብ የብልና። ስለዚ በዚኣ ክትፈልጣ ይደሊ ማለት እዩ። ዋላ ሓንቲ ርክብ የብልናን ምስ ብሪጋደር ጀነራል ተኸስተ ሃይለ። ምስተን ኩለን ውድባት ግን ልክዕ ንኩለን ውድባት ደብዳቤታት ተሰዲድወን ኣሎ። ብኡ መልክዕ ጥራሕ ኢና ንሪኣ። ስለዚ ብፍሉይ ምስ ብሪጋደር ተኸስተ ሃይለ ርክብ የብልና ትብል። እታ ካልኣይቲ ምስ ኣግኣዝያዊ እንታይ ኣተሓሳስባ ኣለኩም እያ ትብል። ንሕና ኤርትራ ንኤርትራውያን ኢና ቃልስና። በዚ መሰረት ከዓ ነተን ኩለን ንብምሉእ ህዝቢ ኤርትራ ትሽዓተ ብሄራት ዘማእከለ፣ ነተን ኣውራጃታትና ንብምሉአን ዘማእከለ ከመይ ገይረን ተጠርኒፈን ብሓንሳብ ክሰርሓ ይኽእላ እዩ ዘሎ ስራሕና። ስለዚ ናይ ኣግኣዝያን ዝበሃል ተኣሽሙ ኣተሓሳስባ ኣብዚ የለን። ብፍሉይ ንዓኣቶም ከዓኒ ንሪኦም ብግቡእ ኣይንብሎን ኢና እቲ ናይ ኣግኣዝያን። ንሕና ንሰርሕ ኤርትራ ንኤርትራውያን፣ ንኩለን ብሄራት ዝጠምር፣ ንኩለን ኣውራጃታት ዝጠምር። ስለዚ በዚኣ እንተረኣናያ ዝበለፀት እያ። ቴንክ ዩ። ታንክ ዩ። ኦኬ። መን? ተወሳኺ ተለዎ ንኪዳነ ክትቦ ትኽእል ኢኻ። ኦኬ፣ ተልዎ፣ ያ። ኪዳነ ተኽለ። ኦኬ። ይስማዕ ኣለኹ ዶ? ይስማዕ ኣለኹ ዶ ክቡራት ኣሕዋት? ኣለኻ፣ ግን ክብርቲ ሓፍቲ ውረደሉ፣ እምቢ ኣይድመርን። ኦኬ፣ ናባኻ ሕጂ። ኦኬ፣ ናባኻ። ኦኬ፣ ጽብቕቲ ሕቶ እያ። ማለት ከም ሕቶ ጽብቕቲ ሕቶ እያ። ክቡር ሓው ወዲእካ፣ ካብ መን ሰኒፈ? ካብ መን ሰኒፈ? ወዲእካ። ሕጂ ያ፣ ሕጂ ተመሊስካ ኣለኻ። ሕራይ፣ ኣነ እዚ ሰብ ኣይፈልጦን እየ። ምስኡ ከዓ ርክብ ጌርና ኣይንፈልጥን ኢና። ኣነ ምክትል ኣቦ ወንበር እየ። ብመሰረቱ እዚ ትብሎ ዘላ እዛ ሓፍትና ኣይፈልጦን እየ። እዚ ኣርባዕተ ነጥቢ። ካልእ ኣግኣዝያን ዝበሃል ልእላውነት ኤርትራን እንድሕር ዘይኣምን ኮይኑ፣ ንሕና ብመሰረቱ ምስዚ ኣግኣዝያን ዝበሃል ዝኾነ ይኹን ርክብ ኣይንገብርን ኢና፣ የብልናን እውን። ብሕፅር ዝበለ ከም ኣነ እንደ ከም ግለይ ከም ምንቅስቃስ እውን ወይ ከም ገለ እውን ኣይሓስቦን እየ። መሰረቱ ከም ጉሩፕ ደረጃ ከዓ ንሕና ኤርትራዊ ልእላውነታን ህዝባን ዝኣምን ደኣ እምበር ናይ ኣግኣዝያን ስነ ሓሳብ ዝሓዘ ሰብ ምሳና እውን ኣይከይድን እዩ፣ ኣይንኣምነሉን ኢና ማለት እዩ። ስለዚ ምናልባት ካልእ ተልእኾ ተልይዋ እታ ሕቶ እምበር፣ እዚ ብመሰረቱ ንሕና ተደጋጋሚ ተደጋጋሚ መልሲ ዝሃብናሉን ንሰርሓሉን እዩ። ንሕና ኣብቲ እዋናዊ ዝያዳ ንዓና ከዕብየና ዘለዎ እዚ ቁንጭል ኣቢልካ ምስ እዚ ዘይኮነስ ንዓና ከዕብየና ዝኽእል ሕቶታት እንተልዩ ክንምልስ፣ እንተዘየሎ እቶም ኣጋይሽ ኣፋንውና። ምክንያቱ ልዕሊ 4 ሰዓት ጌርና ኣለና ኣብዚ። ቴንክ ዩ፣ የቐኒለይ። ኦኬ። እስከ ወዲ ኪዳነ ዓርከይ፣ እስከ ባይወስ ኣብዚኣ ንእሽተይ ተወሳኺ፣ ኣብዚኣ ንእሽተይ ደሓን፣ ንእሽተይ ተወሳኺ። መን ኢኻ ንስኻ ተወሳኺ? ኣነ ሻም እየ፣ ሻም፣ ሻም፣ ሻም። ሻም፣ ኦኬ፣ ኦኬ፣ ጎና ሻም። እወ፣ ኣብዛ ናይ ብፍላይ ኣና ጥራሕ ዘይኮነሲ፣ ኩላህና እቶም ሪል ናይ ብሓቂ ኤርትራውያን፣ ጉዳይ ሃገርና ዘገድሰና እሞ ኸዓ ለውጢ ንደሊ፣ ሓደ ብውልቀይ፣ ካልኣይ ከዓ ብማሕበር፣ ብፍላይ ኣብ ኣግኣዝያን እንደገና ከዓ እዛ ኣንድነት ዝበሃል ነገር ኣብ ክልቲኦም ፍሉይ ዝኾነ ርድኢት ኣለና። ኣነ ፍሉይ ዝኾነ ከዓ ክንቃለሶ ዝግባና፣ ክለዋወጥ ዝደሊ ነገር ስለ ዘለኒ ኣይኮነን ዶ ንዑ ምስኡ ሼር ጌርና ኣነ ክሳብ ክንገብር። ብመሰረቱ እታ ኣለሃና ንብላ ዓዲ ኤርትራ ሃገር ኤርትራ እያ። እዚኣ ህዝባን ልኡላውነታን ኩሉ እቲ ክብርታታን ኤርትራ ትበሃል ሃገር እንድሕር ኣላ፣ ኤርትራ ትበሃል ሃገር ንዓኣ ንኸይትህሉ ዝገብር ሓይሊ ሓደ ሓይሊ ኣሎ። እዚ ኢነም እዚ ከም ፖይንት ጌርና ንዕኡ ክንቃለሶ ከለና ብዛዕባ ኣንድነት ወይ ከዓ ብዛዕባ ኣግኣዝያን ተላዒሎም ዘለዉ ሓይልታት ነዚ ኢነም እዚ ከይንርኢ ዝገብሩ ካልኦት ሓይልታት ካልእ ኣጀንዳ ዘለዎም ሓይልታት እዮም። ሓደ። ካልኣይ ንሕና ኣንድነት ዲና ክንከውን፣ ኤርትራ ኤርትራውያን ክንከውን መጀመርያ ነገር እቲ ጠፊእና ዘሎ ስኢናዮ ዘለና ነገር ንዕኡ ከይረኸብና ንዕኡ ከይመለስና ካልእ ሕቶታት ኣምፂኻ ዝግበር ኣብዚ እዋን እዚ ኣብዛ ሕጂ ኣብ ሓደጋ ዘለናዮ ግዜ ብዛዕባ ካልኦት ኣመራፅታት ምምፃእ እዚ ባዕሉ ንኣነ ናይ ህግደፍ ስራሕ ጥራሕ እዩ። ካብ ህግደፍ ዘይተነኣኣሰ ክንቃለሶም ዝግበኡና ንዓና ክፈላልዩና ዝኽእሉ ንሕና ከይንተኣታ ኣግኣዝያን ዝበሃል ብመሰረቱ ኣብ መንጎ ሙስሊምን ክርስትያን ኤርትራ ፍልልይ ክፍጥር ዝመፀ ሓደ ርኹስ ዝኾነ ናይ ፖለቲካ ኣጀንዳ ዘለዎ። ኣነ ብግልፂ ዝቃወመ፣ ብግልፂ እዚ ፀረ ኤርትራውያን ዝቃወመ። ብመሰረቱ ኤርትራ ትበሃል ሃገር እያ ዘላ። ኣብ ልበይን ኣብ ልብ ዘላ ሃገር ኤርትራ ትበሃል ሃገር ደኣ እምበር ኣግኣዚ ትበሃል ሃገር የላን፣ ኣይተሰርሐትን። ዋላ ትግራዋይ እውን እንተኾነ ሕጂ ኣነ ትግራዋይ ሓወይ፣ ኣይ ብቋንቋ ዋላ ብዓሌት ዋላ ብገለ ሓወይ ክኸውን ይኽእል። ኣብ ሃገር ግን እሱ ኢትዮጵያዊ፣ ኣነ ኤርትራዊ እየ። እሱ ናቱ ስነ ልቦና ኢትዮጵያዊ ዝብል ስነ ልቦና እዩ ዘለዎ፣ ኣነ ኸ ኤርትራዊ ዝብል ስነ ልቦና እዩ ዘለና። ኣብዛ እዋን እዚ ኣነ ክትእክበና ትኽእል፣ ስምዒት ክፈጥረልና ዝኽእል፣ ብሓሳብ ፖለቲካ ከስርሐና ዝኽእል ኤርትራዊ ዝብል ተዘይኮይኑ ካልእ ብምንም ብመሰረቱ ንዓና ኣብ መንጎና ምትእምማን ከይፍጠር ምእንታን እዚ ብተንኮል ዝመፀ ተልእኾ ዘለዎ ስራሕ እዩ። ብቐሊል ኣይርእዮን እየ ኣነ። ካልእ እቲ ኣንድነት ዝብል ሓይሊ፣ ኣንድነት ክበሃል ብመሰረቱ ኣንድነት ኣብ ኢትዮጵያ ዘሎ ፖለቲካ እንድሕር ርኢናዮ ኣብ መንነት ዝተመርኮሰ መንነት እዩ ዘሎ፣ ፖለቲካ እዩ ዘሎ። ኣነ ጎንደር መሬተይ፣ ኣነ ትግራይ መሬተይ፣ ኣነ ኦሮሞ መሬተይ ተባሂሎም ብመሬቶም ዝማወቱ ዘሎ ህዝቢ ንሕና ሕሊፍና መሬት ምስኦም ክንሕወስ ከለና እሞ መሬትና ሪኮግናይዝ ከይገበርና፣ ከይረጋገፅና ኣብዚ ከምዚ ዓይነት ፖለቲካ ጠላዕ ክትፃወት እዚ ንባዕሉ ካልእ ነዚ ሕጂ ዘለና ሓደገኛ ኩነታት ንዕኡ ዘዘናግዕ፣ ንዕኡ ናይ ተስፋ ዘቑርፅ ካልእ ተልእኾ ዘለዎ እዩ ናዮም። ብመሰረቱ ካልእ ናይ ፖለቲካ ኣረኣእያ ፍልልይ ዘለዎ ኤርትራውነት ዝኣምን ግን ፀገም ዝበሃል የብለይና እዩ። እንተዘይኮይኑ ግን ኣነ ኣንድነት ዝበሃል ዋላ እዚ ኣግኣዝያን ዝበሃል ወላ ሓንቲ ፍልልይ የብለይን፣ ካብ ህግደፍ ፈሊየ ኣይርእዮምን። ቀዳም ህግደፍ ሎሚ ህግደፍ ኢሉ መፂ ክዛረብ ኣይክእልን። ካልእ ኮይኑ መፂ ግን ንዓና ዝቃለሰና ዘሎ እዞም ሓይልታት እዚኦም፣ እዞም ሓይልታት እዚኦም መን እዮም ኢሎም ካበይ ተበጊሶም ናይ ብሓቂ እንታይ ስርሖም እንድሕር ርኢናዮም ብድሕሪት እንድሕር ደኣ ነዚኦም ቁሩብ ፍሒካዮም ህግደፍ እዮም። ፍሕቕ ፍሕቕ ኣቢልካ እንተሪኢኻዮም ውሽጦም ህግደፍ እዮም። ስለዚ ምስዚኦም ኮይና ንሰርሖ ወላ ሓንቲ ሓድነት የብልናን። ነዚኦም ብግልፂ ቆሪፅና ኣሊና ሓድነትና ከነፀሪ፣ እዚኦም ሓድነት ዘይኮኑ ፀረ ሓድነት እዮም። ኣነ ናትና መርገፂ እዚ፣ ናተይ ብውልቀይ ከዓ መርገፂ እሱ እዩ። እዚኣ ብንፁር ክንረግፀላ ዝደሊ ነገር እዩ። Thank you, my friend. ኦኬ ሻም፣ ዌል ሰድ፣ ፅቡቕ ተዛሪብካ ክቡር ሓው። ወላ ኣለና ኢሉ ዝኣቱ ከምኡ ኢሉ እዩ። እዚኣቶም ኢድን ጓንትን ኮይኖም ምስ ህግደፍ ዝሰርሑ እዮም ኢሉ እዩ። ኣለኒ ጭብጢ ኢሉ እዩ። እዚ ኣለና ኢሉ ዝኣቱ ኩላኹም ትፈልጥኹም። ኦኬ፣ ሃራቢሻ፣ ሕቶ ኣለኪ ድያ ሃራቢሻ? እዞም ብዙሕ ጌርና ክንከይድ ኣፋንውና ብሎ እሞ ሕቶ ተሊኩም ክልተ፣ ሓንቲ ክልተ ሕቶ ፍቓደኛታት ዶ ክትቅበሉ? ኦኬ፣ ኪዱ። ኦኬ፣ ናባ ክበል እሞ። ኣነ ጋሻ እየ፣ ምስኦም እየ፣ ደሓን ጋሻ እየ ኣነ። ሕቶ ኣይኮነን ናተይ፣ ኣብዛ ሕጂ ክትበሃል ዝፀንሐት እየ ክዛረብ ደልየ። ኣብዚኣ ደሓን ሽማ ተትነታ ሰብ እኳ ደሓን ኣነ ፈሊጠያ ኣለኹ መን ምዃና። ዮርዳኖስ ኢኺ፣ ብድምፅኺ መንም ሰብ ኣይስሕተክን እዩ። እዚ ኤርትራውያን ሓድነት እንታይ እዩ ዕላምኡ፣ እንታይ እዩ ዝሰርሕ፣ ዕሪ ክትፈልጢ፣ ንስኺ እውን ኣብኡ ኔርኪ፣ ናይ ግላዊ ግርጭት ጌርኪ፣ ካብ ኣኼባ ፈንጢስኪ ዝኸድኪ፣ ኣየድልየንን ኢልኪ ዝወፃኺ ሰብ ኢኺ። ሕጂ ናብ ኣግኣዝያን ዶ ናብ ገለ ዶ ናብ ገለ እንዳበልኪ ተፀጋግዕዮ ዘለኺ፣ እዚ ስራሕ እዚ ግደፍዮ ኢኺ። ንሕና ንሱ ወዲ ንሱ ክንብንጥስ ኢና ንመፅእ ዘለና። ህዝቢ ኤርትራ ንዕኡ እዩ ክበታትኽ ዝመፅእ ዘሎ። ስለዚ እዚ ማሕበር እዚ ዕሪ ክትፈልጥዮ፣ ኢቨን ኣብኡ መራሒት ኸ ነርኪ መስለኒ። ሕጂ ከም ሓዳሽ ከም ጋሻ ኮንኪ ንምኽፋእ ኢልኪ ክስታይ ትገብርዮ ዘለኺ እምበኣር ንዓኺ ወዲ ንዓኺ ዝኣምሰሉ፣ ንዓኺ ወዲ ንዓኺ ዝኣምሰሉ፣ ከማኺ ዝኣምሰሉ ንታሽሙ ንምግባር ንምፅራይ ኢና ንለዓል ዘለና። ስለዚ እዚ ስቕ ኢልኪ ዘይኮነ፣ ኣነ ሽምኪ ጌርካ ኣቲኺ ተትኾነ ከማን ፅቡቕ ነይሩ። ዮርዳኖስ ዘርኣብሩኽ። ኦኬ? ስለዚ ትፈልጥዮ ኢኺ፣ እዚ ዕላማ እዚ ንዓና ኣይኮንክን ክትሓትና፣ እናፈለጥኪ ግን ትፅይቂ ኣለኺ። ንስኺ ናይ ገዛእ ነብስኺ ግርጭት ጌርኪ፣ ናይ ገዛእ ነብስኺ ሕማም ጌርኪ፣ ካብዚ ኣየድልየኒ ኢልኪ ከይድኪ፣ ሕጂ ግን ተመሊስኪ ካልእ ክስታይ ትገብሪ ኣለኺ። ስለዚ ህዝቢ ኤርትራ እዚ ኣየድልዮን እዩ፣ ኣየድልዮን እዩ። ስለዚ ሓፍተይ ቁሩብ ሓርቢሻ፣ ሓርቢሻ፣ ደሓን ሸለል እስታይ ነብላ ሕጂ ኣብ ፐርሰናል እስታይ ከይንኸይድ፣ እታ መልሲ እኳ መሊሶምላ እዮም፣ ብቑዕ መልሲ ሂቦማ እዮም። ሕጂ ብካልእ ካይትኸይድ እታ ነገር። ወላ ኦኬ፣ ቢዋይ፣ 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 ኦኬ፣ ኦኬ። ቢዋይ፣ ቢዋይ። ኦኬ፣ ግደፍ። ኦኬ፣ ኣብዚኣ ኣደም፣ ዕድል ኣደም። ዝህበኒ ክቡር ሓው፣ ሶሪ፣ ኖ፣ ኖ። ናይ ዝሓለፈ ጽንሕ። ትንታነ ኣይክህብን እየ። ተብል፣ ሶሪ። ሕድረት እዚ ተጋልጽ ግደፋ። ኖ፣ እዚ ደቂ ኣንስትዮ ሽም ቀይረን መፂአን ከካፍኣ እንተኮይነን ኣይነቋርፀን። ሕደጋ፣ ሕደጋ እዚኣ ተጋልፅ። ምክንያቱ እዚኣ እውን ፅባሕ ንግሆ ካልእ ክትገብር ስለ ትኽእል ከምዚ ነገሩ እዮም ትክታይ ንተቓልሲ ድሕሪት ዝመስሉ ዘለዉ። ሕጂ ሃርባሪስት ካብ ዝሓዘታ ተጋልፃ እሞ መን ምዃና ፅቡቅ ሶሪ፣ ፅቡቅ ኣላ። ኣይቋርፀን። ኣነ ክኣትወኩም፣ ልክዕ ዮርዳኖስ ዘርኣብሩኽ ለገሰ ይበሃል። ኖ፣ ኖ። እዚ ገዛ ከዓ ሕድሪ ጀጋኑና ገዛ እዩ ማለት እዩ። ብከምቱ ኩድ እየ ድኣቱ ካብ ቀደመይ፣ ሕጂ ኣይኮንኩን እዚኣ ሓዳሽ ፓልቶክ ክጥቀም ደለኹ። ኣብዚ ሕድሪ ጀጋኑና ዘለዉ ብምልኦም እፈልጥዋ እዮም እዛ ናተይ ማለት እዩ። ትፈልጥዋ ኢኹም ኣመሓዳርቲ ናይዛ ገዛ ማለት እዩ። ያ ብርግጽ ዮርዳኖስ እየ። እቲ ሕቶ ከዓ ሓቲተ፣ ዘይቅኑዕ መልሲ ከዓ ተመሊሱለይ ማለት እዩ። ምስ ብርጋዴር ጀነራል ርክብ ኣይነበረን ንዝብል ርክብ ነይሩ እዩ። ሕጂ ኣብቲ ዝነበረ ትንታነ ኣይክህብን እየ። መዓልቲ ፍለዩ፣ ኩሉ ግዜ ክንነቅሕ ኢና ወይ ከዓ ንፍትሒ ንዲሞክራሲ ተበጊስና ምስ እንብል ብዲሞክራሲያዊ ኣገባብ ወይ ከዓ ብሕጊ ኣገባብ ክንከይድ ስለ ዘለና፣ ነቲ ዘለና ጉድለታት ከዓ ክንእርም ንቡር እዩ። ፍጹም ኣምላኽ እምበር ፍጹም ሰብ የለን፣ ኣነ ድኣምነሉ መትከል ማለት እዩ። እሺ፣ ጌጋ ክህልወኒ ይኽእል እዩ፣ ብርግጽ ኣይተጋገኹን ኣይብልን እየ። ጌጋ እንተለኒ ከዓ ደይእረመሉ ኣብነት የብለይን ማለት እዩ። ካብኡ ዝሓለፈ ዝተረፈ ግን እዚ ናይ በዓል ብርጌዳር ጀነራል ኣሉን ንዝበሃለሉ ሰነዳት ኣሎ፣ ኣብቲ ርክባት ዕለቱን ገርመታቱን ኩሉ ነገራት። ሕጂ እቲ ዘሎ ርክብ ግን እንታይ እዩ? ንምንታይ ዝዓለመ እዩ? እቲ ህዝቢ ኸ ይቕበሎ ዶ? ነቲ ሓድነት ኢልካ ትፅውዖ ዘለኻ ህዝቢ ይቕበሎ ዶ እውን ሕቶ ስለ ዝኾነ ክበርህ ስለ ዘለዎ፣ ምስቶም ትገብርዎም ዘለኹም ርክባት፣ ምስ መን ተራኺብኩም፣ እንታይ እዩ እቲ ዕላማ ብንፁር እንተዘይተቐሚጡ፣ እዚ እውን ሓደ ካብቲ ንድሕሪት ክመልሰና ዝኽእል ነገር ስለ ዝኾነ እንተዘይኮይኑ፣ ኣነ ዝገበርክዎ ግጭት ኣብ ደንበ ፍትሒ እንተ ደኣ ኣሎ፣ ክድጉሶ ዝኽእል እንተ ደኣ ኮይኑ ክድጉሶ እየ ማለት እዩ። ካብኡ ዝሓለፈ ዝተረፈ ኣብቲ ዝነበረ እንድሕር ደኣ ትንታነታት ክንህብ ኮይንና፣ ኣነ ድልውቲ እየ ኣብ ፓብሊክ ክንወፅእ። እዚኣ ኸዓ ዳርጋ ነዊሕ ገይረ ካብ ቃለይ ካብ ደውፅእ ማለት እዩ። ኣነ ጥራሕ እውን ኣይኮንኩን፣ ኣለዉ እዮም ማለት እዩ። ሕጂ ዕፉን ከም ዕፉን ኣይኮነን። ሶ ኣነ ትንታነ ኣይክህብን እየ። ብዛዕባ እታ ናይ ጀነራል ግን ምስ ሰነዳታ ከቕርባ ድልውቲ እየ። ኦኬ። Thank you. እስከ ኣነ ሕቶ ኣለሃኒ እዚኣ። ኦኬ። እስከ ሓንቲ ኦኬ። ሰምዓኒ፣ ኣነ ኣለኹ ዶ ጋይስ? ኣለኹ ዶ? ኣለኹ ሓንሳብ ዶ ሕቶ ጋይስ? ሃበኒ በጃኻ። ሓንቲ ሕቶ። ሓንቲ ሕቶ ሃበኒ። ንመን ኢኻ? ንዓ ትሓታ ድኻ ደሊኻ? ንዓ ክሓታ። ዳይሬክት ያ ንዓ ክሓታ። ኣነ ካብ ዝጅመር እዚ ማሕበር ኣብኡ ይሰርሕ ነይረ። ስጋብ ሕጂ ኸኣ ይሰርሕ ኣለኹ። ምስዚ ጀነራል እዚ ትብልዮ ዘለኺ፣ እስኺ ዝመራሕክዮ ድዩ? ምሳኺ እስኺ መራሒ ስለ ዝነበርኪ፣ እስኺ ዝመራሕክዮ ዲኺ ርክብ ገይሩ? ወይ ንሕና ኣብ ዘለናሉ፣ እዞም ኣብ ዘለና ኮሚቴ? እስከ ንገርና በጃኺ። ንሕና ዘይንፈልጦ ሚስጥር ተሊኻ እንድዒ። ስለዚ ከነጸልም እንተ ደሊና ብኻልእ ንግበር፣ ካልእ ሜላ ንጠቐም። ንሕና ብኣካል ብህይወትና ከለና ትሽዓተ ሰብሲ ከመይ ጌርኪ እስኺ ንዓና ትኽሕድና? እስከ ኣረድእኒ ንዓይ። ኣነ ምሳኺ እየ፣ ምሳኺ ይሰርሕ ነይረ። ብድሕሪኡ ካብኡ ወፅየ ነይረ፣ እንደገና ተመሊሰ። ሕጂ ኸኣ ይሰርሕ ኣለኹ። በየናይ መልክዕ መን ኢኹም ተራኺብኩም? በየናይ ወይ እስኺ ትረኽብዮ ነይርኪ ተኾንኪ ንገርና። ወዲአ ኣለኹ። ኦኬ፣ ኦኬ፣ ጉድ፣ ጉድ፣ ወዲ ኪዳነ ሓወይ፣ ጽቡቕ ሕቶ እዩ። ብዝኾነ እንታይ መሲልካ፣ ኩሉ ግዜ ኣብ ጉዳይ ሃገር ትንታነ ናይ ዝተንተንካ ወይ ናይ ዝተረኽካ ደይኮነ ቁም ነገር ናይ ዝገበርካ እንድዩ። ሕጂ ኣበይ ኣብ መዓስ ርክብ ነይሩ ንዝብል፣ ገነት ሓፍትና እውን ኣብቲ ርክብ ስለ ዝነበረት ንሳ ክተብርሆ ተመራጺ እዩ ማለት እዩ። ከምኡ እውን ንዕብዮ ጨጓር ዳንጋ ኣትዩ ኣሎ፣ ሓጎስ እውን ኣሎ፣ ካልኦት እውን ኣለዉ ማለት እዩ። ሕጂ ወዲ ኪዱን ኣጋጣሚ ኣይነበርካን፣ ኦኬ፣ ብርግጽ ኣይነበርካን፣ ትፈልጦ ኣይትፈልጦን ኣይብልን እየ። ኣነ መራሒት ኮይነ እውን መሪሐ ኣይኣተኹን። እቲ ጉዳይ ብኸመይ እዩ መፂኡ ንዝብል ግን፣ ያ፣ ዕብዮ ሓውና ጨጓር ዳንጋ እዩ ማለት እዩ ርክብ ገይሩ፣ ኣብቲ ርክብ ከዓ ኣቲና ማለት እዩ። ብኡ መሰረት ከዓ እቲ ርክብ ኣብ ምንታይ በፂሑ ኢለ እየ ሓቲተ እምበር፣ ብዛዕባ እቲ ጉዳይ ኣነ ከፀልም ገለ ዝተበገስኩሉ የብለይን። ኣነ ነቲ ስርዓት ኣብዚ ኮንኩ ድቃወሞ፣ ኣብ ውሽጢ ኤርትራ ግንባረይ ተሃሪመ ዝመፃኹ ሰብ እየ ማለት እዩ። ሕጂ ብዙሕ ኣብኡ ኣትየ ዕንክሊል ኣይክብልን እየ። እቲ ሓቂ ግን ኩሉ ግዜ ኣነ ሓቂ ኮይና ክትከይድ እየ ደልያ ማለት እዩ። ኣነ ሕቶ ሓይተ፣ እታ ሕቶ ናተይ ከዓ ከመይ ይቕፅል ኣሎ ምስ ናይ በዓል ጀነራል፣ እቲ ህዝቢ ኸ ተቐባልነቱ ኢለ እየ ሓይተ። ካልእ ወላ ሓንቲ ዝሓተትኮ ነገር የብለይን። እታ ሕቶ ከዓ ዘይቁኑዕ ኣገባብ ተመሊሳ ማለት እዩ። ኣይረኸብናዮምን ንዝብል እንተ ደኣ ኮይኑ ግን ዳግማይ ኣብ ዝተፈላለየ ሜድያ ብዘየገድስ ኣብ ምንታይ ቆፀራ ንሓዝ፣ ብመለክዕ ሰነዳት ከዓ ሽዑ እቲ ሓቂ ይበርህ ማለት እዩ። ክበርህ እንተኮይኑ ግን ኩላትና ዘለና ሰነዳት ክነቕርብ ኣለና ማለት እዩ። ሰነድ ከዓ ምሳይ ደይኮኑ ምስ ዝተፈላለዩ ኣካላት እውን ስለ ዘሎ፣ ብኡ መሰረት ከዓ እቲ ሓቅነት ይረጋገፅ። እቲ ቀፃልነት ጉዕዞ ከዓ ኣበይን ከመይን ከም ዘሎ ከዓ ነቲ ህዝቢ ይበርሃሉ። ኪኖ እዚ ግን ኣነ ፀረ ሓድነት ኣይኮንኩን፣ ንሓድነት ድቃለስ ሰብ እየ። እዚ ገዛ ከዓ ገዛ እዩ ማለት እዩ። ሶ ጌጋ እንተለኒ ከዓ ክእረም ንቡር እዩ። Thank you. ኦኬ። ማይ በላ፣ ማይ በላ፣ ማይ በላ። ሕቶ ኣለካ ድዩ ማይ በላ? እዞም ኣሕዋትና እንታይ ይብሉ ኣለዉ? ኣብዚ ምሲና ሕጂ ዳርጋ ፋንውና ክብሉ ጸኒሖም። ማይ በላ ሕቶ ኣለካ ድዩ ወላ ናትካ ለበዋ እያ? ማይ በላ ኣለኻ ድዩ ኣለኻ? ማይ በላ፣ ማይ በላ፣ ማይ በላ፣ ማይ በላ፣ ማይ በላ የለኻን። ኦኬ፣ ኣነ ጨጓር ዳንጋ ኣለኻ ዶ? ጋይስ፣ ክቡራት ኣሕዋትን ኣሓትን፣ ኣይኖ፣ ብዙሕ ኢኹም ጌርኩም ኣብዚ ካብ ስታይ ካብ ትብሉ፣ ኣነስ፣ ዝኾነ ነገር ክትብልዎ ኣለኩም ተኾይኑ፣ የስ፣ ትምልእዎ። ዌልካም ንዓኻትኩም። ንሕናስ ሕጅስ ይኣኽለና መሲ ትብሉ ተኾንኩም ከዓ፣ ዌል፣ ብኽብረት ነፋንወኩም ማለት እዩ። ናባኩም ሕጂ ክልቲኹም ደይብኩም ኣለኹም እቶም ኣጋይሽ ማለት እዩ። እወ፣ ኣነ ደ ኦኬ። ስማዕ ኣለኹ ዶ ኣነ? ገነት ደይበ ነይረ እሞ። ሓራይ፣ ሓራይ፣ ገነት በሊ፣ ሃሎ። ኣብርህያ፣ ክምልሰላ እሞ ሓራይ። ብድሕረይ ደይበ ኻ ደሓን ኣብኡ ከለኻ። ሓራይ፣ እወርድ ኣለኹ፣ ሓራይ። ኦኬ። ኣብኡ ከለኹ ነታ ናይ ዮርዳኖስ ሕቶ እየ ክምልሰላ ደልየ። ተራኺብኩም ነይርኩም፣ ርክብ ኣለኩም ምስ ብሪጋደር ጀነራል ተኸስተ ሃይለ? ከም ጥቡቕ ርክብ ኣለኩም፣ ከመይ ይቕጽል ኣሎ እያ ትብል ነይራ። ከምኡ ክትብል ከላ ነቲ ዘይትፈልጦ ርክብ ደኣ እያ ትሓትት ዘላ ዝመስለና እምበር፣ ነቲ ንሳ ትፈልጦ፣ ነቲ ንሳ መሪሓቶ ዝኣተወት ርክብ ኣይመሰለናን። ምክንያቱ ንሱ ኦረዲ ትፈልጦ እያ እሳ። ርክብ ጌርና ኢና ምስ ስሙር ዲሞክራሲያዊ ግንባር፣ ኣብ ክልተ ዝተኸፈሉ፣ ኣብ ክልተ ስለ ዝተኸፈሉ ንክልቲኦም ኣየኖት እዮም እቶም ቁኑዓት ውድብ ኢልና ንኽንሓቶም፣ ንሳ ዝመርሐቶ፣ ንሳ ኣደ ወንበር ኣብ ዝነበረትሉ፣ ንስኻ ኣደ ወንበር ኣብ ዝነበርኩሉ ግዜ ኣቲና ኢና። ብድሕሪኡ ዝኾነ ዘገበርናዮ ርክብ የለን። ኣይቀጽል እንተኮይኑ፣ የቐኒየለይ። የዕብዮ ደይብስ። ስማዕ እንተልየ። ኣለኻ፣ ኣለኻ፣ የዕብዮ፣ ኣለኻ። ጽቡቕ፣ ኣለኻ። ጽቡቕ። እወ፣ መጀመርያ ሰላም እዞም ድሕሪት ዝመጻእኩም። ኣነ የዕብየ እየ። እወ፣ ዮርዳኖስ ደምጻቶ ሕቶ፣ ምናልባት ብድሕሪት እንታይ ኣሎ እንተኾይኑ ንጹር ጽቡቕ፣ ንዕኡ ክንምልሰላ። ኣብቲ ናይ ቅድም ግን ንሳ ስለ ዝነበረት፣ ዋላ ገነት እውን መሊሻቶ እያ። ሓፈሻዊ ግን ኣብታ ናይ ዋላ ናይ ስሙር ዲሞክራሲያዊ ግንባር ብርጋዴር ጀነራል ተኸስተ ሃይለ ኣብ ዝነበረታ፣ እሳ ኣብ ዝነበረትላ እያ፣ ቆጺርናዮም፣ ንሕና ኢና ትውድብ፣ ንሕና ኢና ትውድብ ድብሉ ሓደ ከፍተ ብርሃን ድመርሖ ማለት እዩ። ሓደ ከዓ ድማ እሱ እቲ ግንባር፣ ንሕና ኢና ግንባር ድብሉ፣ ኣብኡ እዚ ጭብጥታትና ኢሎም፣ እቲ ጭብጥታት ኣምፅኦም፣ ድሕሪኡ እታ ቆፀራ ባዕላ ነይራታ እያ። እታ ቆፀራ ጠሊሞም ኣብ መንጎ በዓል ወዲ ሃይለ፣ እቶም ኣለውና ዝብልዎም ሰባት ሒዞም ምስ መፁ፣ እቲ ዝሓዝዎ ሒዞም ክቐርቡ፣ እታ ቆፀራ ምስ ነበረት፣ በዓል ኣቦ ወንበር እያ ነይራ። እታ ቆፀራ ተሪፋ፣ ስለምንታይ ተሪፋ እታ ቆፀራ ኢልና ሕቶ ሓቲትና ኣለና እውን፣ ግቡእ መልሲ ይረኸብናላን። በሉ ደሓን ኪዱ ኢሎም እቶም ብኣ ተፋንዮም፣ ብድሕሪኡ ምስኣቶም ተራኺብና ኣይንፈልጥናን። ልክዕ ግን ነዚኣ ከም ሓድሽ እንድሕር ደኣ፣ እታ ርክብ እንድሕር ኮይና፣ ዮርዳኖስ ዝነበረታ እያ። እታ ኣባታትና እውን ልክዕ በዓል ከፍተ ብርሃን ብናቶም ሓቲትናዮም፣ እቲኦም እውን ብናቶም ሓቲትናዮም። እንደገና ሽዕኡ ከነራኽቦም መደብ ምስ ነበረና፣ እታ ጉዳይ ተቋሪፃ። ኣነ እውን ብዙሕ ግዜ ሓቲተላ፣ ስለምንታይ ደኣ ኣላ እዛ ጉዳይ ደኣ ተቋሪፃ ኢለ እውን ሓቲተላ፣ መልሲ ድህበኒ ይረኸብኩን። ኣብቲ እዋን እቲ እውን ኣቦ ወንበርና ዝነበረት ዮርዳኖስ እያ። ስለዚ እዚኣ በታ ሽዓ እሳቶም በኣ ምስ ኣፋነናዮም ብድሕሪኡ ተራኺብና ኣይንፈልጥን ኢና። ኣብታ ናይ ኣግኣዝያንን ናይ እዞም ኣንድነትን ትብል ግን መርገጺናን ቅዋምናን እሳ ዘላቶ እዩ ጸዲቑ፣ ትፈልጥ እያ ንሳ እውን። እሳ ደይኮነት ክምላእ፣ ኣብኣ ክምላእ ደልየ ዘለኹ፣ እሳ ደይኮነት ዋላ እውን ኒ እዞም ብሩህ መጻኢ ዝበሃሉ ብኸመይ ንርኣዮም፣ ናብ ህዝቢ ክንቀርብ እንድሕር ኮይናስ ብኸመይ ንርኣዮም ኣብ ዝብል ዝነበረ ባዕላ ኣብ ዝነበረትሉ ንሕና ዝወዳእናዮ ማለት እዩ። ብሩህ መጻኢ እምበኣር ድሕሪ ኩሉ ንግበሮም፣ ኩሎም እዞም ውድባት ረኺብና ምስኣቶም ስምምዕ ምስ ገበርና፣ ምስኣቶም ተመያይጥናን ተዛይትና ምስቲ ህዝቢ፣ ኣብዝሓ ህዝቢ ንኩሉ ምስ ጠርነፍናዮ ድሕሪኡ ኢና ንሪኦ እምበር ቁሩብ ትንካፊ ንታኽና ዝትንክፍ ጉዳያት ስለ ዘለዎም ነዚኦም ሃንደፍ ኢልና ኣይንርከቦም ተባሂሉ በዚኣ ኣብ ኩላህና ጸዲቓ ብኢደ ዋኒና ዮርዳኖስ ረኺባቶም ረኺበዮም ኢልሃና ብፍጹም ተኣምር ካብታ ናሃና ቅዋም ዝነበረት ስለምንታይ ወጺእኺ ኢላ እውን ተወቒሳትላ ዝነበረት እያ። ስለዚ ንምንታይ ንምብራህ እየ ከምኡ ድብል ዘለኹ ኣነ ናይ ኣግኣዝያንን እዞም ኣንድነትን ዝበሃሉ ብፍጹም ተኣምር ብዝኾነ ይኹን ከም ማሕበር ኣይንፈልጦምን ኢና። ልክዕ ከም ባዕዳውያን ኢና ንፈልጦም። ምስዚኣቶም እንገብሮ ዝኾነ ይኹን ርክብ እውን የለን ኢልና ስለ ዝነበርና ኢና። እታ ሕቶ እሳ ኣቕሪባታ እንድሕር ኮይና ሕጂ ደሓን እቲ ገምጋም ነቲ ህዝቢ ገድፎ። ምኽንያቱ ኣብኣ ስለ ዝነበረት፣ እቲ ድሕሪኡ ካብቲ ስታይ ወፅያ ባዕሉ ኮሚቴ ኣለውና፣ ኣብቲ ገዛና ኮሚቴ ኣለና፣ ኣተዓራቒ ሽማግለ ኣለሃና፣ ናይ ፀጥታ ሰባት ኣለውና። ሰብ መን ይኣቱ መን ይወፅእ መምዮም ዝእትውን ዘውፁን ሰባት እውን ኣለውና። ስለዚ ነዚ ኩሉ ሕግታት እዚ እንዳፈለጠት ከላ እያ ዮርዳኖስ ትሓትት ዘላ። ካብቲ እቲ ገዛና ዘፍቅዶ ሕግታት ኣፍሪሳ ኣብ ኮሚቴ ቀሪባ፣ ኣብቲ ናይ ሽማግለ ኣተዓራቒ ሽማግለ ቀሪባ፣ እቲ ኣተዓራቒ ሽማግለ ዝሓተታ ሕቶ ክትምልስ ስለ ዘይከት ረጊጻቶ ወፅያ። በቲ ሕጊ ናይቲ ገዛና መሰረት ድማ ኣኼባ ረጊጹ ዝወፀ ይኹን ወይ ንሰብ ዝተዛለፈ ዝኾነ ይኹን ዋላ ንውድብ ንዝተፈላለየ ማለት እዩ ዝተዛለፈ ሰብ፣ እዚ ሰብ እዚ እውን ብሕጊ ናይቲ ገዛ ክወፅእ ስለ ዘለዎ ዮርዳኖስን እቶም ምስኣ ዝነበሩ ሰባት ከምኡ ገሮም ነቲ ኣኼባ ረጊፆም ዝወፁን ብኡ ተፋንዮም እዮም። ንሳ እውን ተፋንያ። ሕጂ እታ ሕቶ ንምንታይ እያ መፅያ ኣነ ድብል ዘለኹ። እታ እሳ ትፈልጣ ሕቶ ሲ እታ ባዕላ ትፈልጣ ሕግስ ንምንታይ እያ መፅያ? እዚኣ ነቲ ገዛ ጥራይ እያ ትገድፎ። ስለዚ እቲ ምብራህ ኩሎም ኣብሪሆም እዮም። ኣብታ ተሪፋ ዝነበረት ግን ነዚኣ ብግቡእ እቲ ሰብ ክርዳእ ክኽእል ኣለዎ። ምኽንያቱ ባዕልኻ ዝነበርካዮ እንደገና ተገልቢጥካ ክትሓትት ከለኻ እንታይ ንምግባር ዕላማ እዩ ንዓይ ኣይርዳእንን እዩ። ስለዚ እታ ዝነበረት ምስ ናይተን ናይ ዞም ክልተ ጉጅለታት ኣግኣዝያንን ወይ ዞም ኣንድነትን ብፍጹም ተኣምር ምስኣቶም ርክብ ክንገብር ከም ዘይንኽእል እሳ ትፈልጥ፣ እቲ ገዛና ይፈልጥ፣ ዝኾነ ሰብ እውን ይፈልጥ እዩ። ስለዚ እዚኣ ነይራ እታ ሓሳብ ናተይ። ቴንኪው ዕድል ንዝሃብኩምኒ የቐንየለይ። You welcome, you welcome. ኦኬ ጋይስ፣ ክቡራት ኣሕዋትን ኣሓትን፣ ናይ መጨረሻ ሕቶ ክትቅበሉ ትደልዩ ዲኹም? ሓጎስ ሒዝካ ኣለኻ፣ ደይብካ ኣለኻ፣ ትደልያ ኣለኻ ክበካ? ሓጎስ፣ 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 ሓጎስ ተኣብየካ መስለኒ። ሓጎስ፣ ዓንቶይ ሻም ኢልካ ነርካ ሲ፣ ሕጂ ሲ ሓያለ ጌርና ኢና ተተፋንውና ኢልካ ነርካ እሞ ክትቅበሉ ትደልዩ ዲኹም ወላ ከመይ ኢኹም? ናባኻትኩም መድረኽ ሓደ ክልተ ትቅበሉ ተኾንኩም፣ ፍቓደኛታት ተኾንኩም ንገሩ። ከምኡ ገዜ እስከ ደሓን፣ ኣነ እኳ ኣለኹ። እቶም ዝኸዱ ኣባላትና ይኸዱ። ክንቅበል ኢና። እንታይ ኢልካ? ወዲቕካ ጸኒሕካ። ኦኬ። ሕጂ ኸ? ሕጂ ኸ ወዲቕካ። ኦኬ፣ ኦኬ፣ መጺኻ ኣለኻ መስለኒ ሕጂ። ኣታ ዘምጻእካ ካብ መጀመርያ እውን ብገነት ሓፍትና ክግለጽ ጸኒሑ እዩ። ንኩለን ውድባት ኢና ክንረኽበን ጸኒሕና ማለት እዩ። ንኩለን ውድባት እንታይ እቲ ጸገመን እቲ ኣብ መንጎን ዘሎ ሽግር ፈሊጥካ ከመይ ጌርካ ንዕኡ ሶሉሽን ንምፍጣር ስለ ዝኾነ ካብቲ ርክብ ሓደ ምስቲ ስሙር ግንባር ናብ ክልተ ተመቒሎም ዘለዉ ንክልቲኦም ርክብ እዩ ማለት እዩ። ነቲ ብርጋዴር ጀነራል ብፍሉይ ነዚ ማሕበር ፍሉይ ዝኾነ ርክብ ዘይኮነ እታ ናተ ውድብ ምስተን ካልኦት ውድባት ብኸመይ ሓቢራ ትሰርሕ ዝተገብረ ርክብ ስለ ዝኾነ ኩሉ ሰብ በዚ ክርድኦ ክኽእል ኣለዎ። ካብኡ ወፃኢ ናቱ ፍሉይ ዝኾነ ርክብ ጌርካ ክትርዳእ ምዃኑ ክቐርብ ከዓ የብሉን ማለት እዩ። ብመሰረቱ ምስኡ ምርኻብ ከዓ እንታይ እዩ እቲ ፀገም? ምስኡ ምርኻብ እንድሕር ደኣ ተቓላሳይ ኮይኑ፣ እንድሕር ደኣ ኮይኑ ኣንፃር እቲ ስርዓት እንድሕር ኮይኑ ምስኡ ምርኻብ እንታይ ፀገም ኣለዎ? ወይ ከዓ ብዛዕባኡ ትፈልጥዎ ነገር እንድሕር ኣሎ፣ እዚ ሰብ እዚ ተቃዋማይ ኣይኮነን፣ ተቓላሳይ ኣይኮነን፣ ምስኡ ርክብ ክፍፀም ኣይግብኦን ዝበሃል ነገር እንተሎ ከዓ ብግልፂ ክቕርብ ይግብኦ። ስለዚ ናብ ካልእ ክንወስዶ ኣይግባኣናን እዩ። ኣብ ነንሕድሕድና ክሳብ ክግበር ኣይግብኦን እዩ። ብፍላይ ከዓ ዮርዳኖስ፣ ንሕና ባዕልና ኣይነበርናን ነዚ። ንሕና ዘየለና፣ ኣብ ዘይነበርናሉ እዋን ዝተኻየደ እዩ። ኣነ ካብ ዝመፅእ ባዕሉ ምስዚኦም ክልተ ምንቅስቃስ ዝተገብረ ርክብ የለን። እንተተገብረ ግን እንታይ ከ ተፀገሙ? እንድሕር ደኣ ተቓላሳይ ኮይኑ ፀገም ዘለዎ ኣይመስለንን። ፀገም እንድሕር ኣለዎ ብፐርሰናል ብዛዕባኡ ትፈልጥዎ ነገር ተለኩም ከዓ ንገሩና ንዓና፣ ክንጥንቀቕ ከማኹም። ሕቶ ንኩላና ዝምለስ ማለት እዩ። ኦኬ፣ ሻም፣ እዚኣቶም እንታይ ኩሎም ሕጂ ኢዶም ሓፍ ኣቢሎም ዘሎ? I don't know። ሻም፣ እንታይ ኢልካኒ ክቡራት ኣሕዋትና፣ እስከ ንገሩን፣ ሓደ ክልተ ሕቶ ትቅበሉ ትደልዩ ዲኹም ዋላ ከመይ ኢኹም? እስከ ኖ፣ ኖ፣ ኢምፓርሻል ካብቶም ቶም ኣጋይሽ እዮም። ድሕሪ ንሕናሲ ብዙሕ ግዜ ሓያለ ሰዓት ጌርና ኢና ኣብዚ ክንከይድ ኢና። ፋኑናት ኢልኩም ጥራይ ናብ ርእይቶ ክንከይድ ካብ ሕቶ። ደሓን፣ ፍቓደኛታት ኢና፣ ሓደ ክልተ ሕቶ ክንቅበል ንኽእል ኢና ትልኩም ድማ ናትኩም ኣስምዑ ንብል ሓዴኹም። እንደ ሓደ ሰለስተ ሰብ ኣርባዕተ ሰብ ሒዞም ኣለዉ እሞ። ከመይ ሰጎ ኣኸላባት ሰማይ ወዶም ከመይ ጌርካ ሰጎ ምድሪ? ኣለኻ ዶ ካብ መን ሰኒፈ? ኣለኹ፣ ኣለኹ። ይስማዕ ኣለኹ ዶ? እወ፣ ሰሚዕካኒ ዶ? ሰሚዕካኒ? እወ፣ ሰሚዐካ። ኦኬ። ያ፣ እቲ ግዜ እኳ ነዊሕ ግዜ ኢና ክስታይ ጌርና፣ ምናልባት፣ እወ፣ ናባኹም ከም ደስ ዝበለከ እንድሕር ኢልኩም ክልተ ንቕበል ሕቶ ናባኹም። ኖ፣ ኖ፣ ኣኽለና እዩ፣ ደሓን ኣብ ርእይቶ ክንሰምዕ ትልኩም ድማ ንዓኻትኩም ዝምልከት እዩ። ኦኬ? ናባኻ ገዲፈ ኣለኹ። ያ፣ ኣብ ሃገርካ ይሓይሽ፣ ምኽንያቱ ግዜ፣ ነዊሕ ግዜ ከይድና ኣለና። ኣጋጣሚ ግን ኣነ በዚኣ ኣጋጣሚ እታ ዓንተ ወይ ዝበለታ ዮርዳኖስ፣ ኣነ እዚ ጉዳይ እዚ ኣይፈልጦን እየ፣ እሳ እውን ኢላታ እሳ ርክብ ዝገበረቶ ንዓና ክትሓተና ኣይግባእን እዩ ነይሩ። ስለዚ ኣብ ዘይንፈልጦ ሕቶ ባዕላ ዝገበረቶ እዚ ምዕግርጋር እዩ፣ ንምዕግርጋር ኢልካ ዝግበር እዩ። ስለዚ ንሕና ኣብ ዘይንፈልጦ ንዓና ክትሓተና ኣይግባእን እዩ። እሳ ዝሰርሓቶ ከዓ እሳ እያ ትምልሶ ማለት እዩ። ስለዚ፣ ክቡራት ኣሕዋት፣ ኣነ ኣብ መወዳእታ ለበዋ ክዛረቦ ዝደሊ፣ ንሕና ህዝባዊ መስመር እንድሕር ሒዝና ብዛዕባ ህዝቢ ኢና ክንዛረብ ዘለና። ብዛዕባ ዮርዳኖስ፣ ብዛዕባ ተኽለ፣ ብዛዕባ ሳሚ፣ ብዛዕባ ሓደ ኣይኮናን ክንዛረብ ዘለና። ንሕና እንታይ ሰሪሕናን እንታይ ኢና ነበርክት ዘለና፣ እንታይ ኢና ንገብር ዘለና ኣብቲ ህዝባዊ ቃልስና፣ ኣብ ብዛዕባ እዚ ኣተኲርና ተንዘራረብ ዝበለጸ እዩ። ስለዚ ንመን ኢና ንቃለስ ዘለና ዝብል ጽሑፍ ዘርጊሕና ኣለና፣ ኣንብብዎ። ንመን ኢና? ንሕናስ ንግለሰብ ዲና ንቃለስ ዘለና? ንህዝቢ ዲና ንቃለስ ዘለና? ንሃገር ዲና ንቃለስ ዘለና? ንመን ኢና ንቃለስ ዘለና? ስለዚ ምስ ተኽለ ስለ ተባእሰት ዮርዳኖስ ነዚ ምንቅስቃስ እዚ ክትድግፎ ይግባእኒ። ኣነ ከዓ ምስ ዮርዳኖስ ስለ ተባእስኩ ነዚ ማሕበር እዚ ክገድፎ ይግባእንን እዩ። ንዓይ ኣብዚ ምፂኒ ዘሎ ብዕላማ ከዓ ንቃለስ። ስለዚ ኣየድልየንን እዩ ኢልካ እንተገዲፍካዮ ከዓ ኣየድልየንን እዩ ኢልካ ኣፍካ ሒዝካ ኢኻ ስቕ ዝበሃል እምበር ወፂኤ ስለ ዘለኹስ ሕማቕ ሽም ገዲፈ ክኸይድ እየ ኢልካ ክትሓስብ ግን ጌጋ እዩ። ብመሰረቱ ነቲ ቃልሲ ንድሕሪት ኢና ንመልሶ ዘለና። ስለዚ እንድሕር ጌጋ ኣሊና በብጌጋና ንተኣራረም፣ እንድሕር ዘሰክፍ ነገር ወይ ከዓ ዘቃይመና ነገር ተሊኻ ብግሊ ዋላ ተደዋዊልና ክንዘራረብ ንኽእል ኢና። እንተዘየለ ግን ነዞም ኣብዚ ዘለዉ ሰባት ነገራት ኣምፂና እንዳሓመስናዮም ንተቓለስቲ ተስፎም ክቆርፁ እንዳገበርና ከለና ግን ከመይ ጌርና ኢና ለውጢ ከነምፅእ? በየናይ መንገዲ? ንሓደ ተቓላሳይ ኣነ ናይ ዘሎን ዘየለን ደላልየ እንድሕር ሕማቕ ናቱ ጥራሕ ዝጠቅስ ኮይነ ፅቡቕ ኣይኮነን። ስለዚ ብግሊ እቲ ፀገም ተሊና ናይ ግልና ጉዳይ ብግሊ ንፍትሓዮ። ሓበራዊ ስራሕ እንተኾይኑ ከዓ ብሓበራዊ ስራሕ ሓቢርና ኢና ክንምርሽ ዝግብኣና እምበር ጓል መገዲ እንዳምጻእኻ ቀየናን ምኽንያት ፈጢርካ ንቃልሲ ድሕሪት ክትጎትት ምፍታን ካብ ህግደፍ ፈልዩ ኣየርእየካን እዩ። ስለዚ እዚ እዋን እዚ ህዝብን ሃገርን ይበርስ ስለ ዘሎ ብዛዕባ ህዝብን ሃገርን ደኣ ክንዛረብ ይግብኣና እምበር ናይ ሰይጣን ቆልዓ ሓሳብ ኣምጻ ንሰብ ዕንክሊል ምባል ትርጉም ዘለዎ ነገር ኣይኮነን። የዘነስ ምሳይ ጸገም ተሊኪ ምሳይ ተዘራረቢ፣ ምስ ካልኦት ብጾተይ ጸገም ተሊኪ ከዓ ብግሊ ተዘራረቢ። ስለዚ ነዞም ኣብዚ ዘለና ሰብ ኣይንረብሾም፣ ዕግርግር ኣይነእትወሎም። እሶም ተቓለስቲ እዮም፣ ይጉየዩ፣ ሃገርን ህዝብን የድሕኑ። ኩላህና ሓቢርና ህዝብን ሃገርን ነድሕን። ኣብዚ ቀንዲ ሕመረት ቃልስና ጌርና ከዓ ንኺድ እምበር ጓል መንገዲ ትርጉም የብሉን። ገና እዚ ሕማም እዚ ኣነ ሓደ ታሪክ ክነግረኩም። እዞም ኩለን ደንበ ተቃውሞ ኩላህና ንነቕፈን ዘለና እዚ እቲ ሕማመን ብፖለቲካዊ መስመር ተፈላለየን ኣይፈልጣን እየን። ብራእይን ብፕሮግራምን ተፈላለየን ተባኢሰን ኣይፈልጣን እየን። ሓደ ሰብ ከምጻለይ ዝኽእል ሰብ ተልዩ የምጻለይ። ኣለኹ ዶ? ናተን ሕማም ኣታ ሓጎስ፣ ስማዕ ኣለኹ። ሓጎስ ውረደሉ። ሓጎስ፣ ውረደሉ፣ ካብ መን ሰኒፈ ይዛረብ ኣሎ። ሓጎስ እዩ ዝነጥረካ ዘሎ። ሓጎስ ሎሚ ምሸት ስታይ ኮይናቶ ኣሎ መስለኒ። ናባኻ ደሓን ቀጽል፣ ቀጽል ክቡር ሓው። ኦራይት። እዘን ውድባት እዚአን እቲ ቀንዲ ሕማመን ናይ ስልጣንን ናይ ረብሓይ ረብሓኻን ሰበይ ሰብካን እዩ። ስለዚ ኣብነት ክጠቕሰልኩም ኣብ 2001 ሰደገን ሳግምን ዝፈላለ ፕሮግራም ኣይነበሮም። ብመሰረቱ ፕሮግራሞም ሓደይ፣ ጽሑፎም ሓደ፣ ዕላምኦም፣ ሕገ ህንፅኦም፣ ኩሉ ኣሰራርሖም ሓደይ። ተጋደልቲ ተሓናፊጾም ንሕና ዝፈላለ የብልናን ኢሎም እቶም መሪሕነት ኣብዮም ተፈላለዮም። ብድሕሪኡ ምሕዝነት ሪኢኹም ኢኹም። ኣብ ኪዳን ምስ ተሰጋገረ ሕሩይ ተላይ ባይኡ ኣይመርሓናን ኢሎም ኣብ ፕሮግራም ተሰማሚዖም ኣብ ራእይ ተሰማሚዖም ወዲኦም ሕሩይ ተላይ ባይኡ ኣይመርሓናን ኢሎም ተባኢሶም። ብመሪሕነት እዩ ረኣይዎ፣ ብስልጣን እዩ ፋሕ ኢሎም። ባይቶ እዚ ሕጂ ንዛረበሉ ዝጸናሕና ከመይ ደኣ ኣምሰለ ቅዋም ኣብኡ ጸዲቑ፣ ከመይ ደኣ ኣምሰለ ፕሮግራማትን ሕጊ ህንጻታትን ክንደይ ምሁራት ክንደይ ካብ ኣሜሪካ ካብ ኣውሮጳ ካብ ካልእ መጺኦም ዝሰርሕዎ ስራሕ ተሰሪሑ ኣብ መወዳእታ መሪሕነት ምስ መጸ ነቲ ዝመረጽዎ መሪሕነት ኣይንእዘዝን ኢና ኢሎም ፋሕ ብትን ኣትይዎም። ስለዚ ንሕና ክቡራት ኣሕዋት ታሪኽና ነዕርዮ፣ ንሕና ሓሳብ ብሓሳብ ነፍርሶ። ንሓሳብ ብሓሳብ እዩ ዝፈርስ እምበር ተፈንጭልካ ገዛ ገዛ ምስራሕ ትርጉም የብሉን፣ ክሳራ እዩ። እቱም ሰባት ንኸስር ኢና ዘለና። ሕጂ ኸዓ ንሕናስ ብፓልቶክ ብመሰንጀር ንራኸብ ሰባት ገጽ ንገጽ ተራኢና ዘይንፈልጥ ሕጂ ብኸምዚ ዝበለካ ልኽዓካ ክንበሃሃል ሸም እዩ፣ ዘሕፍር እዩ፣ ዘሕፍር እዩ። ኣይንፋለጥ ኢና እኮ ከም ሰይጣን ብንፋስ ኢና ንራኸብ ዘለና እቱም ሰባት። ስለዚ፣ ኣነ ክብለኩም ዝደሊ ጸገማት እንተሊና ጸገማትና ኮፍ ኢልና ንፈትሾ፣ ኮፍ ኢልና ንረዳዳእ። እንተለ ንተቓላሳይ ከተጉድም ኢልካ ምስራሕ ግን ካብ ህግደፍ ፈልዩ ኣየርእየካን እዩ። በዚኣ ርእይቶ ይዓጹ። የቐንየለይ ስለ ዝሃብካኒ ዕድል ኣዝየ ዘመስግን። ህዝቢ ኤርትራ ክዕወት እዩ፣ ውዒሉ ሓዲሩ ክዕወት እዩ። ዲሞክራሲያዊት ኤርትራ ከዓ ክትምስረት እያ፣ ኣይተርፋን እዩ። ስለዚ thank you። ኦኬ። Thank you። ፍቃድ ድዩ? You welcome, you welcome። ናቱ ፍቃድ ድዩ? ሓጎስ። እዎ፣ ሎምስ ትቆራረጥ። ኦኬ፣ go on ሓጎስ። ሕራይ ካብ መን ሰኒፈ ያ፣ ሓጎስ። ቴሌፎን ቀያይር ኣለኹ። ይቆራረጸኒ ኣሎ ቴሌፎን፣ ቀያይር ኣለኹ። ሶሪ። ሞተ ተሓሪፉ ዝነበረ? ኣለኹ ድየ? ቧ፣ ዘይበስል ዓጽሚ ገለ እዩ። ኣታ፣ መን እዩ ዝዛረብ ዘሎ? ኣለኻ ሓጎስ። ሰብ ኦኬ፣ እስከ ወዲ ኪዳነ እስከ፣ ውረድ ካብ ማይክ፣ ሶሪ። ወዲ ኪዳነ ሓወይ። ኣብ ሰብ ኣለውኻ ወዲ ኪዳነ ኣይወረድካን ኣሎ። ያ፣ ወዲ ኪዳነ፣ ወዲ ኪዳነ እስከ ውረድ፣ ወዲ ኪዳነ። ኣውሪደዮ ኣለኹ፣ ኣውሪደዮ እስከ። ኦኬ፣ go on። ኣነ ሕዚ፣ ኦኬ፣ ኣለኹ ድየ ሕጂ? ኣለኹ ሓጎስ? ኣለኹ ድየ? ኣለኻ፣ ኣለኻ ሓጎስ፣ ቀጽል። ኦኬ፣ ኣለኻ፣ ሰላም። ቀጽል፣ ያ። ሰላም፣ thank you። ያ፣ ቴሌፎን ስለ ዝቐየርኩ ንዓይ ክስታይ ይኾን ኣሎ። ሰላም፣ ሰላም፣ ክቡራት ኣሕዋት። ኣብዛ ሕጂ ጸት ናይ ሓፍትና ዮርዳኖስ፣ ምሳና እያ ነይራ። ንሕና ከም ተቓላሲት ኢና ንወስዳ ነይርና። ምሳና እውን ኣዶ ወንበር ኮይና ትመርሕ። ትመርሕ ነይራ እያ። ዳሕራይ ግን ኣብቲ ኣሰራርሓ ስለ ዘይተሰማማዕና፣ ኣመራርሓ ነዐርዮ ኣብ ዝበልናሉ እውን ባዕላ እምቢ ዝበለት ሰብ እያ ዘፍልያ። ኣለኹ ድየ? ናይ ወዲ ኪዳነ ድምፂ ይሰማዕ ኣለኹ። ድሕር ኣለኹ ጎበል ኣለኹ ድየ? ጎበል ኣለኹ ድየ? የስ፣ ኣለኻ። ኣለኻ፣ ኣለኻ፣ ሓጎስ፣ ኣለኻ። ሬድ ሂበ ኣለኹ። ካብ መን ሰኒፈ? ደውሉሉ ጋይስ፣ ምስ ሰብ እንዳዕለለ ይዛረብ ኣሎ። እዋ፣ ናቱ መን ድምፂ ሰኒፈ መፀኒ። ናባኻ? እዋ፣ ናቱ ድምፂ መፀኒ ኣሎ። ሕጂ ርአዮ፣ ዮርዳኖስ ናትና ኣብ መሪሕነት ኣደ ወንበር ኮይና ትሰርሕ ዝነበረት ሰብ እያ። ዳሕራይ ግን ነቲ ንሳ ትገብሮ ዝነበረት ወይ ከዓ እቲ ኣሰራርሓ ስለ ፅቡቕ ዘይነበረ፣ ኣመራርሓና ነዐሪ ኣብ ዝበልናሉ ግዜ እምቢ ኢላትና እያ። እምቢ ኢላትና፣ ምስቶም መሳርሕትና እውን ኣባኢሳትና እያ። ስለዚ ሕጂ እዛ ሰብ እዚኣ ሕጂ ንብርጋደር ጀነራል ወዲ ሃይለ ትረኽብዎ ዶ ኣብ ትብል ሕቶ፣ ንዓኣ ሓንቲ ሕቶ ኣላትና። ኣነ እንድሕር ደኣ ፍቓደኛ ኮይና፣ እዛ ሕቶ እዚኣ ነታ ናይ ብርጋደር ወዲ ሃይለ ሓጎስ ወዲቕካ የለኻን ዱብ ኢልካ ሓጎስ። ኣደኖ ናበይ ከድካ? ወዲቕካ። ህግደፍ ገለ ስሒቦምካ ከይኮን ሓጎስ። ሓጎስ የለኻ ሃብ። ኦኬ፣ እወ፣ ከምኡ እንድየ ደልየ ነይረ እድሪስ። ሕጂ እንዳ ሓጎስ እንዲ መፂኡ ድማ። ሓጎስ ኣለኻ ዶ? ናይ መጨረሻ ድሕሪ ጋይስ ኣብ ርእይቶ ደሓን ከይድ። ሓጎስ ኣለኻ ዶ? ሓጎስ፣ ሓጎስ። ሓጎስ ጨሪሱ ወፂኡ ጋይስ። ኦኬ፣ ተመሊሱ ኣሎ ኸዓ ሕጂ። እወ፣ ኦኬ። ሶሪ፣ ኣለኹ ድየ? ሕጂ ተመሊስካ ሓጎስ፣ ወዲቕካ ጸኒሕካ። ሕጂ እውን ከድካ ሓጎስ የለኻን። ሓጎስ፣ ሓጎስ። እሞ ጋይስ፣ ዋላ ንሓጎስ ደው ኢልኩም ስንገርዎ። እታ ስታይ ኣነ ክንደይ ኢለዮ እኳ ግዜ ኮኔክሽን ሕማቕ ኣሎ መጀመርያ። ምስኡ እንዳሓራይ ትሕቶ ጽቡቕ ገሩ ይሰምዖ የሎን። ኣብ ዘየድላዩ ካይከይድ ያ፣ ኣጥፊያ፣ ሕጂ ድማ ሓንቲ መመጺኻ። ኦኬ። እወ፣ ሓንቲ ቴሌፎን ኣጥፊአ ኣለኹ። ኦልሬዲ ኣብኣ ደውሉለይ ኣለዉ። ኣጥፊአ ሕጂ ተርን ኦን፣ ተርን ኦፍ ገይረ ኣለኹ ሕጂ። እስማዕ ኣለኹ ድየ ሕጂ? ኣለኹ ድየ? ኣለኻ ሓጎስ፣ ኣለኻ፣ ኣለኻ። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ። ሕጂ ረዮ፣ እንድሕር ደኣ፣ ያ፣ ይቋረጥ ነይሩ፣ ተዛሪበ ይቋረጥ ነይሩ። ዝኾነ ደሓን፣ ኩሉ ግዜ እቲ ዘረባ ሓደ እዩ። እዛ ሕጂ ክዛረብ ዝጸንሐት ሓፍትና ዮርዳኖስ፣ ንሳ ምሳና ኣደ ወንበር ኣብ ዝነበረትሉ ግዜ፣ ካብ ኣደ ወንበር ኣብቲ ኣሰራርሓ ስለ ምዕሩይ ዘይነበረ፣ ውረዲ ኣብ ዝበልናያ ግዜ እምቢ ዝበለትና ሰብ እያ እዚኣ። ምስኣ ዝነበሩ ሰባት እውን፣ ምስቶም፣ ንሳ፣ I don't know፣ ንሳ ድያ ሓሲባቶ፣ እሶም ድዮም ሓሲቦሞ፣ ጉጅለ ኣብ ዝገበሩሉ ግዜ፣ ንሕና ብትኽክል ኣብቲ ሓቀኛ መስመር ኣብ ዝነበርናሉ ግዜ፣ ኣብቲ መሪሕነት ንሕና ሕጂ ናትና ኮሚቴ ኣለዉ። ንሕና፣ ኣነ ሓደ ካብቶም ኮሚቴ እየ። ናትና ከዓኒ ዓራቒ ሽማግለ ኣለውና ኣብቲ ገዛ ማለት እዩ። ኣብ ኤርትራዊ ሓድነት ዓራቒ ሽማግለ ዝተዋፅኡ ኣለዉ። ኣብቲ ገዛ ዝተገብረ ሽግር ድዩ፣ ኣብቶም ኮሚቴ ዝተገብረ ሽግር ድዩ፣ ዓራቒ ሽማግለ ኣለውና። ኣብዚ ገዛ እውን ኣለዉ እዮም፣ ክምልሱ እዮም እሶም። ኣትዎም በዓል ዕቑባይ ዝበሃሉ፣ ዕቑባይ ወዲ ሃይለ፣ ዕቑባይ ወዲ ሃብተ፣ ከምኡ እውን መድሂን፣ ሳሙኤል ኣለዉ። I don't know ግርማይ ኣሎ ድዩ የለን፣ I don't know፣ ክፈልጥ ኣይክእልን። ግን እዚኦም ኣለዉ እዮም። ኣብቲ ናይ ኤርትራዊ ሓድነት ኣተዓራቒ ሽማግለ ዝተመዘዙ ኣለዉ። ሕጂ እንታይ እዩ፣ ዝኾነ ሰብ ተዛሪቡ፣ ኣነ ሓጎስ ተዛሪበ ዘይኮነ፣ ኣብቲ ሓቀኛ ትኽክለኛ መስመር እንታይ ንገብር ኣለና፣ ናበይ ንኸድ ኣለና፣ እዚ ክንፈልጥ ክንክእል ኣለና። ኣብዚ ሕጂ እውን ንሪኦ ዘለና፣ ዋላ ኣብቶም ውድባት እውን ዘጋጥም ዘሎ ከምዚ ዓይነት እዩ። ግን ናትና ጽፉፍ ኣሰራርሓ ኣለና። ሓጎስ እንድሕር ደኣ ዘይቅኑዕ ኮይኑ፣ ወይ ከዓኒ ካብቲ መስመር ዝወፅእ እንድሕር ደኣ ኮይኑ፣ ብሕግን ብስነ ስርዓትን በቲ ትካላዊ ኣሰራርሓ እዩ ዝወፅእ ሓጎስ። ስለዚ እዞም ሰባት እዚኦም፣ ኣነ ሕጂ ዮርዳኖስ ክትዛረብ ሰሚዐ ነይረ ሓንተወይ፣ ብትኽክል፣ ዋላ እውን እጽበያ ነይረ እየ። ምኽንያቱ ኣብ ጸይቂ፣ ኣብ ብዙሕ ግዜ ኣብ ጸይቂ ስለ ትዋፈር እጽበያ ነይረ እየ። ሕጂ ዮርዳኖስ ባዕላ ካብቲ ገዛ፣ ካብቲ ኣኼባ ነጢራ ወይ ከዓኒ ሃዲማ ዝወፀት ሰብ እያ፣ ምስቶም ምስኣ ዘለዉ ማለት እዩ። ዋላ ሕጂ ከማን ኣቐዲማ ኣቢላ ኣብ ሓደ ጉሩብ እውን ትዛረብ ጸኒሓ። ቅድሚኡ እውን ኣብቲ ዘላቶ ግሩፕ እውን ትዛረብ ነይራ እያ። ኣነ ከም ሓጎስ ወይ ከዓ ነቶም ምሳይ ዘለዉ እውን ብስማ ኣልዒልና ኣብ ኤኒ ታይም ኣብ ዝኾነ ይኹን ቦታ ተዛሪብና ኣይንፈልጥን ኢና። ስለዚ እዛ ሰብ እዚኣ ነብሳ ዘገለለት ባዕላ ዝወፀት ክንሳ ክትሰርሕ ዝግባኣ ከም ደላይ ፍትሒ፣ ደላይ ፍትሒ እንድሕር ደኣ ኮይና ክትሰርሕ ዝግባኣ ኣብ ስራሕ ክትራኸብ ወይ ከዓ ኣብ ስራሕ ምሳና ደኣ ክትደራደር ይግባኣ እምበር ኣብ ንሕና ዝገበርናዮ መፅያ ክትጥይቕ ኣይግባኣን ነይሩ። ብቐዳማይ ላይፍ ኣብ ዝወፃናሉ እውን ጸይቂ ርኢና ኢና። ብዙሓት ንሳ ዘይኮኑ ብዙሓት ከምኣ ዝበሉ ካልኦት ዘይደቂ ጉሩብና ምሳና ዘይነበሩ ሰባት ተጠርኒፎም ወይ ከዓ ተጎጂሎም ንዓና ከወንጅሉ ርኢናዮም ኢና። እዞም ሰባት እዚኦም ግን ተራእዮም፣ ብህዝቢ ተራእዮም፣ ህዝቢ ከዓ መሊሱሎም እዩ። ስለዚ ኣብዚ ንሕና ኣይንዛረብን ኢና፣ ምክንያቱ ኣብቲ ናቶም ደረጃ ኣይንወርድን ኢና። ግን ብሓቂ በቲ ትካላዊ ኣሰራርሓ ንሕና ትካላዊ ኣሰራርሓ ኣለና። ናትና ኣተዓራቒት ሽማግለ ኣላትና። እታ ኣተዓራቒት ሽማግለ እውን መምያ ዝፈረደቶ ፍርዲ እዩ፣ ዝሃበቶ ፍርዲ እዩ። ነዚ ተዓራቒት ሽማግለ እውን ነፂጎም ዝኸዱ ሰባት እዮም እዚኦም ሰባት እዚኦም። ዮርዳኖስ ጥራሕ ኣብዚ ገዛ ኣላ እምበር ካልኦት እውን ኣለዉ እዮም፣ ካልኦት እውን ክመፁ እዮም። ስለዚ ንሕና በቲ ትኽክል ኣሰራርሓ፣ በቲ ሕጋዊ፣ በቲ ከዓኒ ንኤርትራ ከናብራን ከካይዳን ዝኽእል መገዲ ንኸይድ ኣለና ንሕና። ስለዚ ንኤርትራ ሕጂ ኢመርጀንሲ እዩ ዘሎ። ኤርትራ ኣብዚ ሕጂ ግዜ ኣብ ክሳዱ፣ ህዝቢ ኤርትራ ኣብ ክሳዱ ገመድ ኣትይዎ ኣሎ። ነታ ገመድ ብኸመይ ነውፅኣሉ ንሓስብ ኣለና ንሕና። ነዚ ክነውፅእ እንዳሓሰብና ኣብ ነንሕድሕድና እንድሕር ንወላጀና ኣለና ኮይና እዚ ካልእ እዩ። ስለዚ እዞም ሰባት እዚኦም ነዚ ጉዳይ እዚ ከም ካልእ ገይሮም ዘምፅእዎ እንድሕር ደኣ ኮይኖም ልክዕ ነቲ ቃልሲ ዓንቀፅቲ ምዃኖም ህዝቢ ኤርትራ ክፈልጦም ይግብኦ። እቲ ሓቅታት ከዓኒ ንሕና ሓድነት ኤርትራውያን ከም ዝብለኩም ዘለዉ ኣተዓራቒት ሽማግለ ኣላትና። እዛ ኣተዓራቒት ሽማግለ ትሕተት፣ እታ ኣተዓራቒት ሽማግለ ከዓኒ ክትምልሶ እያ። ምክንያቱ ረዮ ነዚ ኢግኖር ጌርና ክንሓልፎ ግብኣና፣ ግን ብትኽክል ህዝቢ ክፈልጦ ስለ ዝግብኦ ኣይንሓልፎን ኢና ከዓኒ። ካልኦት እውን ከምኡ ኣለዉ እዮም። ስለዚ ኣብዚ ሕጂ ግዜ ህዝቢ ኤርትራ ክፈልጦ ዝግብኦ ወይ ከዓኒ እቲ ሓቂ ኣካይዳ፣ ኣነ ሓጎስ እንድሕር ደኣ ኣብ ጌጋ ኣለኹ ኮይነ በታ ጌጋ እየ ኣነ ክእረም ዝኽእል። ስለዚ ሎሚ ዕፉን ከም ሽፉን ዝበሃል ነገር የለን። እዚኣ እቲ ሓቂ፣ እታ ናይ ወዲ ሃይለ እንድሕር ደኣ ምስ ብርጋዴር ወዲ ሃይለ ትራኸቡ ኢኹም ትብል እንድሕር ደኣ ኮይና፣ ነዚኣ ግን መልሲ ካልእ ኣለና። ኣነ ዝፈልጦ ካልእ ሓቂ ኣሎ። ነዚኣ ካብ ቃላ ክሰምዖ እየ። ነዚኣ እንድሕር ደኣ ደጊማታ፣ እቲ ሓቂ ኣነ ከውፅኣ እየ። ንሕና ዲና ምስ ብርጋዴር ወዲ ሃይለ ንራኸብ ወይ ንሳ ድያ ምስኦም ትራኸብ? እዚ ኣነ ዝፈልጦ ሓቂ ኣለኒ። እቲ ሓቂ ግን ብርጋደር ጀነራል ወዲ ሃይለ ሓደ ካብቶም ስሙር ዲሞክራሲያዊ ግንባር ዝመርሕ ሰብ እዩ። ምስዚኦም ከዓ ተራኺብና ኢና። ክልተ ተፈናጭሎም ፀኒሖም። እዚኦም ከዓኒ እቶም ሓቀኛ ንምፍላጥ እውን ጌርና ኢና። ዝረኸብናዮ ሓቅታት እውን ኣሎ። እዚኣ ብትኽክል ምስ ብርጋደር ጀነራል ወዲ ሃይለ ትራኸቡ ኢኹም ትብል እንድሕር ደኣ ኮይና፣ ብርጋደር ጀነራል ወዲ ሃይለ ዝገበሮ ነገር እንታይ እዩ? ድሓር ከዓኒ ካልእ ንፈልጦ ሓቂ ስለ ዘሎ፣ እዚ እውን ባዕላ ክትምልሶ ኣነ እደሊ እየ። ግን ንበዓል ብርጋደር ጀነራል ወዲ ሃይለ ግን ከም ውድብ ኢና ረኺብናዮም ንሕና። ንሳ እውን ነይራ እያ። ኣብዚ ጉዳይ እዚ ግን ካብዚ እዩ ዝጅምር እቲ ናቶም እቲ ምፍንጫል። ኣብዚኣ ኣብዛ ናይ ብርጋደር ጀነራል ወዲ ሃይለ ኣነ ኢግኖር ገብረ እየ። እንድሕር ደኣ እዚኣ ፀቂጣትላ ግን ኣነ ዝፈልጦ ሓቂ ኣለኒ። ኣብዚኣ ትዛረብ ንሳ፣ ኣብዚኣ ከዓኒ ኣነ ከመልሰላ እየ። ማይክ ፍሪ። ኦኬ፣ ክቡራት ኣሕዋት፣ ሶሪ፣ ዕድል ኖ፣ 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 ንህበኒ። ጋይስ፣ ስም ኣነ ኮንፍራ ጋይስ፣ ኣብዚኣ ኣነ ዶ ክኣቱ? ኖ፣ ኖ፣ ጠጠው፣ ኖ፣ ኖ፣ ክቡር ሓው፣ ጠጠው፣ ክንውድእ ኢለ እየ። ጠጠው ኣቢለ እየ ንዓ። ሓጎስ ኺድካ ኢኻ። እንተ መደምደምታ ትብል ተኾንኪ፣ እወ፣ መደምደምታ እወ፣ ሃብቲ መደምደምታ እየ። ኦኬ፣ እንታይ ክብል፣ ጽቡቕ ኣምሲና፣ ጽቡቕ ክትዛረቡ ቢልኩም ኣብ መጨረሻ። ሕጂ ግን እቲ ኣነ በቲ ዝረኣየኒ ክንዲ ብሓንሳእ ኮንካ እቲ ዘለካ ሽግር ክንዲ ትፈትሖ፣ ኣብዚ ፓብሊክ፣ ኣብዚ ምሻለኪ ክልተ ሰለስተ ሰብ ይዛረብዎ፣ 170፣ 180 ሰብ ይሰምዕዎ፣ ካብኡ ዘሎ ተወሳኺ ህግደፍ ይሰምዑ። መስሓቅ ሸራፋት ከይንኸውን ተካይድዎ ዘለኹም ፅቡቅ እዩ። ስለዚ እንታይ ይደሊ እንድሕር ዝኾነ ዝሰርሕ ሰብ ኩሉ ግዜ ጋገ እዩ። ሰብ ኮይኑ ከዓ ዘይጋገ ሰብ ፍጥረት የሎን። ጌጋታት ክህሉ ይኽእል እዩ፣ ግን ብሓንሳ ኮንካ ጌጋትካ ብሓንሳ ከዓ ኮፍ ኢልካ ትፈትሖ። ይህም ይህን ሓደ ነገር ደስ ዘይበለካ ተኮይኑ ድማ እስታይ ኣቢልካ ትኸይድ ማለት እዩ። መንገድኻ ፀሪግካ ትኸይድ ማለት እዩ። ኦኬ፣ ጉድ ላክ ኢልካ እምነቶም ካልእ። ኦኬ፣ ናባኺ ክብርቲ ሓብቲ። ኦኬ። ኦኬ፣ ኦኬ። ሓራይ፣ የቐንየለይ። ሓንሳ እሞ ከም ተጎ ኢልክ፣ ከም ተጎ ኢልክ ክብርቲ ሓብቲ፣ ሬድ ሂበክ ኣለኹ፣ ሬድ ከኣልየልክ ኣይትሕዝያ ሚክ፣ ፕሊዝ። ሕጂ ኣይንደሊና ዋዕዋዕታ ዝኾነ ፀገም ኣለኩም፣ ብሓንሳብ ኮፍ ኢልኩም ፀገምኩም ፍትሑ፣ ፕሊዝ፣ ክብርቲ ሓብቲ፣ ኣይትንጠሪ። ኦኬ፣ ናባኺ ሕጂ። ኦኬ። ሓረ፣ ሓረ። የቐንየልና። ብመጀመርያ ነዚ ዕድመ፣ ነዚ ንዓና ኣኽቢርኩም ነዚ ዕድመ እዚ ዝገበርኩምልና ደጊመ ከመስግነኩም እደሊ። እቲ ከምቲ መጀመርያ ዝገለጽናዮ እቲ ዓቕምናን እቲ ተኣሽሙን ድሌትን ተበግሶን ደኣ እምበር ዓቕሚ ሃልዩና ኣይኮንናን ጀሚርናዮ። ስለዚ ነታ ንሃገርና ንምድሓን ነዚ ዘሎ ወልቀ መላኺ ንምጥፋእ ብተበግሶና በቲ ዓቕምና እንታይ ክንገብር ንኽእል ኢልና ኢና ተበጊስና። ነዚኣ ከዓ ኩልና ተደጋጊፍና ተሓላሊና ክንሓልፋ ነቶም ክእለት ዘለኩምን ነቶም ክትመርሑና ትኽእሉ ነቶም ክትምዕዱና ትኽእሉን ዕድሜና እንዳቐረብና በዚ ንዝኾነ ዝገበርናዮ ጉድለታት ይቕሬታ እንዳሓተትና በዚኣ ክንውድእ ንደሊ ናይ ሎም መዓልቲ ኣኼባ። የቐንየልና። ኦኬ፣ ሓድነትና ኣለኺ፣ ሓድነትና መፂእ ከለኺ። ኤኒወይ፣ እንታይ ክብል ኣነ ክብል ኣነ ኣለኹ ዶ ጋሽ ተርእየኒ የላን ከም ገለ ኮይና ኣላ። ኣለኹ ዶ ክቡራት ኣሕዋትና ሓትን ኣለኹ ዶ ኣነ? ኦኬ። ነመስግነኩም ንፈቱ። እዚ ትገብርዎ ዘለኹም ቀጽልዎ። ዝሰርሕ ሰብ ኩሉ ግዜ ጋገ እዩ። ዌልካም ኣት ኤኒ ታይም። ዝኾነ ሰብ ኣነ ኣንጻር እዚ ስርዓት እዚ ወላ ጸጸር ይደርቢ ተኮይኑ ንሕና ኣብ ጎኑ ኣለና ማለት እዩ። ኦኬ፣ ግን ኩሉ ግዜ ዝኾነ ፍልልይና እንድሕር ኢልና ኮፍ ኢልካ ፍልልይካ ካብ ሓባር ኮፍ ኢልካ ትፈትሑ ማለት እዩ። ኣነ ድማ ገለ ኣሎ ኣስመሪኖ ጀይከይ ሆ ኤች ኦ ኢልካ ኣቲኻ ዘለኻ ክትደጋጊመ ኢለኩም። ሰብ ኣይተናህሩ ፕሊዝ ጋይስ ተኾንኩም ፕሊዝ። ሕራይ ካብ ዓንቶይ መጠንቀቕታ ሂበኩም ግን ኣይሰምዑን። ሆ ዓንቶይ ሚክ ኣይትሕዝንኹም ሚክ ግን ኣብ ታሕቲ ኮንኩም ሰብ ተጓህሩ። ሰያ ሓይልኹም ሰያ ዓቕምኹም። ስለዚ ጠባይ ግበሩ። ኣብዚ ገዛ ዝኾነ ሰብ ይምፃእ ጋሻ መፅእ ነኽብሮ ኢና። ዝኾነ ይኹን ብዘየገድስ እዞም ሰብ እዚኣቶም ዘለይቲ ፍትሒ ብዓይኒ ክብረት ንጥምቶም። ጋሻ ኩሉ ግዜ ኣኽቡር እዩ። ዝኾነ ነገር ክትብልዎ ተሊኩም ሚክ ሒዝኩም ሕቶ ክትሓቱ ትኽእሉ። ግን ኣብ ታሕቲ ኮንኩም ሰብ ብሰብ ኣይትዋረዙ እዩ። ንሳቶም ይገብሩ ይሰርሑ ብዕሊ ይዛረቡ ኣለኹም። ንስኻትኩም ግን ኣብ ትሕቲ ከበርቲ ኮንኩም እንዳተበልኩም እንዳፀሓፍኩም ሰብ ኣይተታየ ሆ ይበሃል ትብል ዘለኻ። የስ ንስኻ ሓደ ካብኣቶም ምልእቲ ምሸት ኣብዚኣ እንታይ ክትፅሕፍ ኣምሲኻ ርእየካ እየ። ኦኬ፣ ኤኒወይ ኣብ ካልእ ከይንኸይድ ሓድነትና ኣለኹ ትኮይኑ ዝኾነ ድሕሪኡ እንድሕሪ ኣብ ርእይቶ ክንከይታ ሓድነትና ሩም ካቐብለኪ እየ። ሆፕፉሊ ስታይ ኣቢልኪ መፂኹ ትኾኒ። ኣነ እውን ስታይ ክተብል እየ። ኣነ እውን ግዜ ከደኒ ኣሎ። ኣለኹ ዶ ሓድነትና? ኦኬ፣ ሓድነትና። ኦኬ፣ እዛ ገለ ነገር ክትውስኽዮ ትደሊ ተልኪ ሕዝያ እሞ ድሕሪኡ ናብቲ ርእይቶ ትልዮ ናብቲ ርእይቶኹም ትኸዱ ማለት እዩ። ሓድነትና ኣለኹ ዶ? ኦኬ፣ ወዲኦም ዶም? እወ፣ ወዲእና ኢና ብሉ ኣለዉ። ናብ ርእይቶ ቴንክ ዩ። ስታይ ተብልና። የቐንየልና ክቡራት ጋሻና፣ ዕድሜና ኣኽቢርኩም ኣብዚ ምስ ህዝብኹም ይሂን ሚሂን ክትብሉ ክትሳተፉ ምጻኩም ብጣዕሚ ኢና ነመስግነኩም። ናይ ብሓቂ ጽቡቕ ተበግሶ እዩ። ወሸለ ኩሉ እቲ መንእሰይ ካብ ኣብዚ መጺኡ ከምዚኦም ከምዚኦም ኢሉ ዝወራዘ ንሓድነት ገጹ ጥዒሩ ከምዚ ከማኹም እስኹም እውን ኣብነት ንክትኮኑ ንህዝብኹም ብወገንኩም ንኩሉ ዝገደፍኩም ገዲፍኩም ኣብ ሓድነት ከተእትውዎ ንምነ። የቐንየልና ከዓ ሎም መዓልቲ ናይ ብሓቂ ጽቡቕ ተበግሶ እዩ ነይሩ። ንዝኾነ ኩን ኤርትራዊ ንሓድነት ኢሉ ዝብገስ መርሓባ እንዳበልና ንሕና ንቕበል እሞ ቴንክ ዩ የቐንየልና። ናይ ብሓቂ ጽቡቕ መደባት ነይሩ። ጽቡቕ ኣርእስቲታት ኣልዒልኩም ጽቡቕ እቲ ዋላ እቲ መልሲ ብጽቡቕ እዩ ክምለስ ኣምስዩ። ቴንክ ዩ የቐንየልና ተበራበር ኩልኹም። ኦኬ ክቡራት ጋሻና ሕጂ ኣብ ወቦ ሓጎስ ተኣሽሙ እንታይ ክንገብር ኢና? ሕጂ ኣብ ሕቶን ርእይቶን ጸኒሕና፣ ናብ ገምጋም ኣብቲ ዝጸንሐ ናብኡ ገጽና ክንከይድና። ኣብ ገምጋም ክንከይድ ከለና ግን ንዓኣቶም ወይ ነቲ ቃልሲ ዘተባብዕ እንተዘይኮይኑ፣ ኩስቶ ከምዚ እዩ ነይሩ፣ ኩስቶ ከምዚ እዩ ነይሩ ኢልካ ኣታክ ምግባር ኣነ እዚኣ ኣይቅበላን እየ። ኣብ ናቱ ናይ ቀደም ከምዚ ነይሩ ዶ ናይ ሕጂ ከምዚ ኮይኑ እዚታት ዝበሃል ነገር ኣብ ቃልሲ የለን። ኣብዚ ሰዓት እዚ ዝሓዝካ ሒዝካ ርክብ፣ ዝኾነ ኹን ቂምረና ተሓጻጺብና ኣብ ሓደ ኮይንና ሰሚርና ነዚ ስርዓት እዚ እሞ ንእለ። ስርዓት እዚ ምስ ኣለናዮ ዝኾነ ኹን ዝምዕ ዘለና ኣብ መንገድና እንዳተኣለየ ክኸይድ ይኽእል እዩ። ቀዳምነት ክንኣልዮ ዝግብኣና ስርዓት ኣሎ ቅድሜና። እሱ እዩ ከዓ ጸላኢና እምበር ንሕና ነንሕድሕድና ዝኾነ ኹን ኣንጻርነት የብልናን። ሕልና ትነጥረካ ኣላ። ስለዚ ኣብቲ ርእስቲ ንህቦ ከማን ሃናጽን መዓድን ክኸውን ከማን ንፈቱ። ኣብቲ ገምጋማት ክትህብዎ ሕጂ ተቐሪብኩም ዘለኹም ክቡራት ኣሕዋት፣ ኣብ ርእይቶኹም ከመይ ገይሮም ክኸዱ ከም ዘለዉ እዞም ሰባት እዚኦም ያዶብ ኣርባዕተ ወርሒ እዮም ገይሮም ዝበሃል ዘለዉ። ስለዚ ንሕና እውን ወይ ምሳኹም ክንጽንበረኩም ኢና ወይ ከምዚኣ ጌርኩም እንተገበርኩም ከማን ንሓሳቦም ነቲ ተበግሶ ሒዞሞ ዘለዉ ዘርብሕ እንድሕር ኮይኑ ማለት እዩ። ንተበገሰ ሰብ ክሰርሕ እየ ዝበለ ሰብ ዕንቅፋት ኣይንኹን ኣሕዋት። እዞም ሰባት እዚኦም ብሕልንኦም እዮም ተበጊሶም። ንምንታይ ኣስሚርና ነዚ ስርዓት እዚ ዘይንኣሊ ኢሎም ተበጊሶም ዘለዉ። ስለዚ ንሕና እውን እቶም ኤርትራውያን ብድሕሪት ዘለና እጃምና እዩ እዚ ነው። ንሓድነት ፈንጣሕጣሕ እንተዘይበልና፣ ንሓድነት ከይድና ሕርኩትኩት እንተዘይበልና፣ ዝኾነ ኹን ሰብ ካብ ደገ መፂኡ ሓድነት ንዓና ንዑ ስመሩ ይብለና። ንሕና ነንሕድሕድና ክንጣመር ኣለና፣ ክንሰምር ኣለና። ኩሉ ግዜ ስርዓት እዚ ኣብ መንጎና ኮይኑ ሕንፍሽፍሽ ዘእትወልና። ስለዚ ንሓድነት ክንፅዕር ኣለና። ንሕና ባዕልና ንሓድነት ኢሉ ተበገሰ ሰብ ዕንቅፋት ኣይንኹኖ። ኣነ እቲ ዘገርመኒ ዘሎ ንሓድነት ኢሉ ዝብገስ ሰብ ዕንቅፋት ኮይንና ክንዕንቅፎ ንፍትኖ ኖ። እንተ ከኣልካ ምስኦም ፀፀር ደርቢ፣ ተዘይከኣልካ ከዓኒ ካብ ማዕዶ ሕደጎም ይስርሑ፣ ኣይተሓናኹሎም። ነቲ ዝሰርሕ ዘሎ ኣይተሓናኹሉ፣ እዚኣ እዩ ዝብል ኣነ። ክሰርሕ ግደፍዎ። ስለዚ ሕጂ ኣብዚ ንኸዶ ዘለና ርእስቲ እውን ኣብዚ ንኸዶ ዘለና ንህቦ ዘለና ሕጂ ሓሳብ ክንህቦ ፈቲና ክንፍትን ዘለና ሃናፅን ሓጋዝን ክኸውን ኣለዎ። ናይ ፅባሕ መደብና ከዓኒ ናይ ብሓቂ ኣገዳሲን ፅቡቕ መደብ እዩ ዘሎ። ሕጂ እኮ ክትንትነ ይክእልኒ ሸር ክገብረልኩም እየ። ኣብዚ ባዕልኹም ምስ ረኣኹም ሽዑ ክትዓግቡ ትመፂኹም። ናይ ፅባሕ ኣጋይሽ ሓሙሽተ ኣጋይሽ ኣለዉ። ሓሙሽተ ኣጋይሽ ከዓ ብሓይሊ ዕማም ተሰኒዶም እዮም ዝመፅኹም ዘለዉ። ባዕላቶም ክሕብሩኹም እዮም ወይ ኣብዚ ሕጂ ሸር ክንጅምሮ ኢና ማለት እዩ። ኦኬ፣ ወዲ መጎስ እንድሕር ኣለኻ ኮይንካ ናባኻ መድረኽ ክቡር ሓው። ኣለኹ ዶ ሓዝነት ሓፍተይ? Thank you። ኣለኻ፣ ኣለኹ። ኣለኻ፣ ኣለኻ፣ ኣለኻ ይባ። Thank you, thank you, thank you, thank you ሓቢብቲ። መጀመርያ thank you, thank you። እዞም ኣሕዋትና ዝወዓልኩም ሎም መዓልቲ ብዙሕ ተማሂርና፣ ብዙሕ ከዓ ለሰን ምሂርና። ግን ሓድነት ሲ ሓደ